ኣሐጒስካኒ ኢኻሞ። እልልልልልልልልልልልልል ክብል፣ እልልልልልልልልልልልል ክብል፣ እልልልልልልልልልልል ክብል፣ እልልልልልልልልል። ኣበይ ኣሎ እልልታኹም ነዚ ኣምላኽ ዝኸውን? ኣመስግን፣ ኣመስግን፣ ተመስገን። ተመስገን፣ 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 ተመስገን። ተመስገን ስለ ኩሉ ነገር ተመስገን። ልዕል በል፣ ልዕል በል። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። እልልልልልልልልልልል ክብል፣ እልልልልልልልልልል ክብል፣ እልልልልልልልልል ክብል፣ እልልልልልልልልል ክብል። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ክዝምር፣ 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 ክዝምር። ኣሜን። ክዝምር፣ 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 ክዝምር። ኣብ ድንኳን ጻድቃን ድምፂ እልልታ ኣሎ ኢሉ መጽሓፍ ቅዱስ። ኣብ ድንኳን ጻድቃን ድምፂ እልልታ ኣሎ። ኣብ ድንኳን ጻድቃን ድምፂ ሓጎስ ኣሎ። የማነይቲ ኢድ እግዚኣብሔር ካብኡ ሓይሊ ትገብር እያ ኢሉ ናይ እግዚኣብሔር ቃል። ነመስግነካ ኣለና ዘላለማዊ ጎይታ፣ ስምካ ይባረኽ፣ ስምካ ይባረኽ። ወእግዚኣብሔር ብግብርታትካ ደስ ኢሉና እዩ። ብግብርታትካ ተሓጒስና ኢና። ኦ ኣምላኽ ነመስግነካ ኣሎና፣ ክብሪ ንበካ ኣሎና፣ ምስጋና ንስዋኣልካ ኣለና፣ እልልታና ንስዋኣልካ ኣለና፣ ኣምልኾና ንስዋኣልካ ኣለና፣ ጣቕዒትና ንስዋኣልካ ኣለና፣ ጭድርታና ንስዋኣልካ ኣለና። ምኽንያቱ ንስኻ ብግብርታትካ ትፍለጥ ኣምላኽ ኢኻ። እስኪ ድምፅኹም ኣስምዕዎ ነዚ ኣምላኽ እዚ። ናይ ቃላትኩም ፍረ፣ ናይ ከናፍርኩም መስዋዕቲ ሃብዎ እስኪ። ናይ ከናፍርኩም መስዋዕቲ ወሰውእሉ፣ ብቓላትኩም ኣመስግንዎ። ተመስገን፣ ተመስገን፣ ተመስገን። ኣብ ቅድመኻ ብሓጎስ ኣለና፣ ኣብ ቅድመኻ ብምስጋና ኣሎና፣ ኣብ ቅድመኻ ደስ እንዳበለና ኣሎና። ሃሌሉያ። ሃሌሉያ፣ ሃሌሉያ። ሃሌሉያ። ኢየሱስ፣ ስምካ ይባረኽ። ስምካ ይባረኽ። ስምካ ይባረኽ። እስኪ ጣቕዒትና፣ እልልታና ምስ ሙዚቃ። እስኪ ጣቕዒት፣ እልልታ ምስ ሙዚቃ። ሶይ። ኣሃ፣ ኣሃ። እስኪ እንደገና ጣቕዒትኩም፣ እልልታኹም ምስ ሙዚቃ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ኣውፂኡኒ ካብ ክንደይ፣ ኣውፂኡኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊጡኒ ካብ ክንደይ፣ ኣምሊጡኒ ካብ ክንደይ፣ ሒዙኒ ብኢደይ፣ ኣምሊጡኒ ካብ ክንደይ፣ ካብ ክንደይ፣ ኣምሊጡኒ ካብ ክንደይ፣ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊጡኒ ካብ ክንደይ፣ ኣምሊጡኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ጣቕዒትና፣ እልልታና፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊጡኒ ካብ ክንደይ፣ ኣምሊጡኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ። ጣቕዒት እልልታ። ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ ሒዙኒ ብኢደይ፣ ኣምሊቑኒ ካብ ክንደይ፣ ኣምሊቑኒ ካብ ክንደይ፣ እስኪ ይሸብሸብ፣ ይሸብሸብ፣ ምስ ሙዚቃ። እስኪ ምስ ሙዚቃ ሽብሸባኹም ይሰማዕ። ሙዚቃ ጥራይ፣ ሙዚቃ ጥራይ። ሙዚቃ ጥራይ፣ ጣቕዒት፣ እልልታ፣ ሽብሸባኹም። እስኪ ይሸብሸብ፣ ይሸብሸብ። እንደገና፣ እንደገና፣ ትሕት፣ ትሕት። ኣይምልሶን ኣላፍ ምስጋና፣ ሒደት እዩ ምስቲ ናትካ። ግና ልበይ ፈትዩ ዘንቀዶ ማለተይ ኮይኑ፣ ውይ! ምላሽ ፍቕሪ ከም ጥዑም ሽታ መቕደስካ ይእቶ፣ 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 ዙፋንካ ይእቶ፣ ኣይምለሶን። ሒደት ግና ልበይ ፈትዩ ዘንቀዶ ማለተይ ኮይኑ፣ ምላሽ ፍቕሪ፣ ምላሽ ፍቕሪ፣ ጣቕዒት፣ እልልታ። መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ መቕደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ ተመስገን፣ ተመስገን። ኣእዳውና ኣልዒልና። ተባረኽ፣ ተባረኽ፣ ልዕል በል፣ ልዕል በል። እንደገና ተመስገን፣ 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 ልዕል፣ ተባረኽ። ልዕል በል በልዎ። ልዕል በል፣ ልዕል በል፣ ልዕል በል። ሃሌሉያ። ሶሪ። ኣምላኽ ኢኻ ካብ ዝመስለካ ሓደ እኳ የለን። ብዘሎ ጽቡቕ ዝገበርካ ጎይታ ኢየሱስ ባይንኻ ኣብ ልብና እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ ውሰድ ምስጋና፣ ውሰድ ምስጋና፣ ውሰድ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና፣ እንካ ምስጋና። ተመስገን፣ ተመስገን፣ ተመስገን። ተባረክ፣ ተባረክ፣ ተባረክ። ልዕል በል፣ ልዕል በል፣ እንደገና ልዕል በል። ተመስገን፣ ተመስገን፣ ተመስገን። ልዕል፣ ተባረክ፣ ተባረክ። ልዕል በል፣ ልዕል በል፣ ልዕል በል። እስኪ እንደገና ተመስገን በልዎ። ተመስገን፣ ተመስገን፣ ተመስገን። ተባረክ፣ ልዕል በል፣ ልዕል በል፣ ልዕል በል። ጥዑም እዩ ኣብ ቅገጽካ ስለ ኩሉ ብምስጋና ዝጎተና እንዳረገጽና ዝግባኣካ ከየጉድልና መንፈስካ ንማስወካ፣ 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 ነመስግነካ፣ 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 ነመስግነካ። መልሶን ኣላፍ ምስጋና ሒደት ግና ለባይ ማለተይ ላሽ ፍቕሪ መቕደስካ ይቶ፣ መቕደስካ ይቶ፣ መቕደስካ ይቶ፣ መቕደስካ ይቶ፣ ዙፋንካ ይቶ፣ ዙፋንካ ይቶ፣ ዙፋንካ ይቶ። ሃሌሉያ። እስኪ ጣቕዒት እልልታ ምስ ሙዚቃ። ኣይስማዕኒ። ሃሌሉያ። ኣኽብሮተይ እገልጸልካ፣ ብመንፈስ እሰግደልካ፣ ማለት እዩ ዝምረልካ፣ ቃላት ምድሪ ኣይበቕዓካን። ላምሩ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ። ኣኽብሮተይ ብመንፈስ እሰግደልካ፣ እቲ እዩ ቃላት ምድሪ ኣይበቕዓካን። ኣምሩይ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ፣ ይቀደስ ስምካ። ስምካ ምስጋና እዩ ኣየቋርጽን፣ ክዝምር እየ ስቓይ እብል። ስምካ ምስጋና እዩ ኣየቋርጽ፣ እውይ፣ ክዝምር እየ ስቓይ እብል። ምስጋና እዩ ኣየቋርጽን፣ ክዝምር እየ። ዓው ብዝበለ ድምፂ ስምካ ምስጋና እዩ ኣየቋርጽን፣ ክዝምር እየ ስቓይ እብለን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቓይ እብለን። ስምካ ምስጋና እዩ ኣየቋርጽን፣ ክዝምር እየ ስቓይ እብለን። ስምካ መዝሙር እዩ ኣየቋርጽን፣ ክዝምር እየ። ስምካ ምስጋና እዩ ኣየቋርጽን፣ ክዝምር እየ ስቓይ እብለን። ስምካ ምስጋና እዩ እዝምር እየ፣ እዝምር እየ። ስምካ ምስጋና እዩ እዝምር እየ። ብግብርታትካ ኣሓጒስካኒ ኻሞ፣ ብተግባራትካ ኣሓጒስካኒ ኻሞ። ኣበሎ እልልታ፣ እልልታኹም ንጎይታ። እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኽ በቲ ዝገበርካል። ክዝምር፣ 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 ክዝምር። ጣቕዒት እልልታ ነዚ ጎይታ እዚ። ሶይ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ክብል ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ስለዚ ተሓጒሰ እንዴ፣ ተፈሲሐ እንዴ፣ በቲ ዝገበርካ፣ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ በቲ ዝገበርካለይ። እልልታ ነዚ ግዜ። ተሓጒሰ እንዴ፣ ተፈሲሐ እንዴ፣ በቲ ዝገበርካለይ ደስ ኢሉኒ። ብግብርታትካ ኣሐጒስካኒ ኢኻሞ፣ ብተግባራትካ ኣሐጒስካኒ ኢኻሞ። ተሓጒሰ እንዴ፣ ተፈሲሐ እንዴ፣ በቲ ዝገበርካለይ። ተሓጒሰ እንዴ፣ ተፈሲሐ እንዴ፣ ደስ ኢሉኒ ኣምላኸይ በቲ ዝገበርካለይ። ወእግዚኣብሔር ብግብርታትካ ኣሐጒስካና ኢኻ እሞ፣ ብዛዕባ ተግባር ኣእዳውካ እልል ክንብል ኢና። ሃሌሉያ፣ ሃሌሉያ። ተመስገን እግዚኣብሔር፣ ነመስግነካ ኣሎና። ክብሪ ንህበካ ኣሎና። ናይ እምነትና ጀማሪ፣ ናይ እምነትና ወዳኢ፣ ናይ እምነትና ዛዛሚ፣ ናይ እምነትና መራሒ፣ ወዲ ኣምላኽ ስምካ ይባረኽ። እስኪ ድሙቕ ዝኾነ ጣቕዒትኩም እልልታኹም ነዚ ኣምላኽ እዚ። ሓደ ነገር እፈልጥ፣ ሓደ ነገር እየ ዝርዳእ። ሓደ ነገር እፈልጥ፣ ሓደ ነገር እየ ዝርዳእ። እቲ ኣባይ ጽቡቕ ግብሪ ዝጀመረ ኣይዓርፍን እዩ ከይዛዘመ። እቲ ኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። እቲ ኣባይ ጽቡቕ ግብሪ ዝጀመረ ኣይዓርፍን እዩ ከይዛዘመ። ነቲ ኣብ ጎንኹም ዘሎ ሰብ ሓዝዎ እሞ ከምዚ በልዎ። ነቲ ኣብ ጎንኹም ዘሎ ሰብ ሓዝዎ እሞ ከምዚ በልዎ። እቲ ኣባኻ ጽቡቕ ግብሪ ዝጀመረ ኣምላኽ ከይወድኦ ኣይዓርፍን እዩ በልዎ። ኣይፈልጥን ብምንታይ ኩነታት ትሓልፉ ኣለኹም። ኣብ ህይወትኩም እንታይ ይኸውን ኣሎ ዝፈልጦ ነገር የብለይን፣ ግን ሓደ ነገር እፈልጥ። እቲ ኣባኻትኩም ሰናይ ግብሪ ዝጀመረ ኣምላኽ ደጊምኩም በልዎ ኣሕዋተይ። መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ እቲ ኣባኻትኩም ሰናይ ግብሪ ዝጀመረ ኣምላኽ ንሱ ክሳዕ እታ መዓልቲ እቲኣ፣ ማለት ክሳዕ ምጽኣት ጎይታ የሱስ ክርስቶስ ከም ዘፈጽመኩም፣ ከም ዘወድኣኩም እዚ ተረዲኤ ኣለኹ ኢሉ ጳውሎስ። ንብዓትካ ዝርኢ ጎይታ፣ ኣብ ህይወትካ ትሓልፎ ዘለኻ ምሕላፍ ዝርኢ ጎይታ፣ እቲ ሰናይ ግብሪ ዝጀመረ ኣምላኽ ንሱ ነገርካ ከይወድኦ፣ ናትካ ሰናይ ነገር ከይወድኦ ኣይዓርፍን ይብለካ ኣለኹ ሎሚ ንግሆ። ሓደ ነገር እፈልጥ፣ ሓደ ነገር እየ ዝርዳእ። ሓደ ነገር እፈልጥ፣ ሓደ ነገር እየ ዝርዳእ። እቲ ኣባይ ሰናይ ግብሪ ዝጀመረ ኣይዓርፍን እዩ ከይዛዘመ። ስምካ ይባረኽ። ስምካ ይባረኽ። ስምካ ይባረኽ የሱስ ወዲ ኣምላኽ። ሃሌሉያ። ሰብ ኣይኮነን ዝጸውዓኪ፣ ሰብ ኣይኮነን ዝጸውዓካ፣ ሰብ ኣይኮነን ዝጸውዓኪ፣ ሰብ ኣይኮነን ዝጸውዓካ። እሙን እዩ በልዎ፣ ምሳይ ኮንኩም እስኪ። እሙን እዩ፣ እሙን እዩ እቲ ዝጸውዓካ፣ ድሕሪት ዘይገድፈካ፣ ተጠንቂቑለ፣ ተጠንቂቑለ፣ ተጠንቂቑለይ፣ ተጠንቂቑለይ። ሰብ ኣይኮነን ዝጸውዓኒ፣ ሰብ ኣይኮነን። መን ይጸውዕካ? መን ይጸውዕካ? ሰብ ኣይኮነን ዝጸውዓኒ። ሰብ ኣይኮነን ዝጸውዓካ እሙን ኣምላኽ ይብለካ ኣለኹ። እሙን፣ እሙን እዩ እቲ ዝጸውዓኒ፣ በይነይ ዘይሓድገኒ። ናይ እምነተይ ጀማሪኣ፣ እሰዮ ደምዳሚኣ። ናይ እምነተይ ጀማሪኣ፣ እሰዮ ደምዳሚኣ። እሙን እዩ፣ እሙን እዩ እቲ ዝጸውዓኒ፣ በይነይ ዘይሓድገኒ። ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን እቲ ምሕረትካ፣ ኣይርስዖን ነጊርካኒ፣ ኣይርስዖን ሓንጊርካኒ፣ ኣይርስዖን ተሸኪምካኒ፣ ኣይርስዖን። ኣነስ ኣይርስዖን፣ ኣይርስዖን፣ ኣይርስዖን። መን ኣሎ ምሳይ ኮይኑ ንኣምላኽ ክብሪ ዝህብ? ኣነስ ኣይርስዖን፣ ኣነስ ኣይርስዖን፣ ኣይርስዖን፣ ኣይርስዖን። ኣነስ ኣይርስዖን፣ ኣነስ ኣይርስዖን። ዘፍቀረኻ ኣይርስዖን፣ ዘፍቀርካኒ ኣይርስዖን፣ እቲ ምሕረትካ ተልዓልካኒ። ኣይርስዖን። ሓንጊርካኒ በሎ፣ ሓንጊርካኒ ኣይርስዖን፣ ተሸኪምካኒ ኣይርስዖን፣ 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 ኣይርስዖን። በይነይ ከለኹ ዘለዓልካኒ። ኣብቲ በቃ ዝበልኩሉ እዋን ደበኽ ዝበልካለይ ኣምላኽ። ኣብቲ ጽምዋ ከለኹ ዘለዓልካኒ ጎይታ በልዎ። ኣብቲ ሓንጋሪ ዝሰኣንኩሉ እዋን ዝሓንገርካኒ ኣምላኽ በልዎ። ሰብ ኣይኮነን ዝጸውዓኪ፣ ሰብ ኣይኮነን ዝጸውዓኪ፣ ሰብ ኣይኮነን ዝጸውዓኒ፣ ሰብ ኣይኮነን። ንሱ እሙን ኣምላኽ እዩ። እሙን እዩ፣ እሙን እዩ እቲ ዝጸውዓኒ። በይነይ ዘይሓድገኒ። በይንኺ ኣይሓድገክን እዩ። በይንኻ ኣይገድፈካን እዩ። ሃሌሉያ፣ ሃሌሉያ። የፍቅረካየ፣ የፍቅረካየ፣ የፍቅረካየ። ፍቕርኹም ግለጹሉ እስኪ። የፍቅረካየ ካብ ውሽጢ ልበይ። የፍቅረካየ፣ የፍቅረካየ በልዎ። የፍቅረካየ፣ የፍቅረካየ፣ ኣነ የፍቅረካየ፣ የፍቅረካየ፣ የፍቅረካየ። ካብ ውሽጢ ልበይ በልዎ እስኪ። ካብ ውሽጢ ልበይ የፍቅረካየ። ካብ ውሽጢ ልበይ እየ ዘፍቅረካ። ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ፣ ንዓይሲ ፍቕሪኻ። ፍቕርኻ መግለጺ የብሉን ካልኣይ። ፍቕርኻ መግለጺ የብሉን ካልኣይ። የፍቅረካየ፣ የፍቅረካየ። ኣሜን፣ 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 ኣሜን። የፍቅረካየ፣ የፍቅረካየ። ሃሌሉያ። ኣብ ክንዲ ፈተውቱ ዝሞተ፣ ምናልባት ተሳነ። ኣብ ክንዲ ፈተውቱ ብፈተውቱ ዝሞተ፣ ምናልባት ኣይተሳእነን ኣብ ክንዲ ጸላእቱ ዝሞተ። መን እዩ ንሱ? ዘይካ የሱስ ኣብ ክንዲ ጸላእቱ ዝሞተ። ብዘይካ መን? ብዘይካ የሱስ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ፣ ተበልኩኻ የፍቅረካ። ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ፣ ንዓይሲ ፍቕርኻ። ኦ፣ ንዓይ ፍቕርኻ። እስከ ፍቕርኹም ግለጹሉ ነዚ ኣምላኽ እዚ፣ የፍቅረካ እየ በልዎ ብቓላትኩም እስኪ። ንሱ ዝፍቀር ኣምላኽ እዩ። ሃሌሉያ። ንሱ ዝፍቶ ኣምላኽ እዩ። ኦ፣ ኣይደኸምካን ገና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ገና ክተፍቅረኒ፣ ኣታ ኣይደኸምካን ገና ክተልዕለኒ፣ ኣታ ምድሓነይ ትደሊ። ኣይደኸምካን ገና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ገና ክተፍቅረኒ፣ ኣታ ምድሓነይ ትደሊ። ኣይደኸምካን ገና ንኽትጸረኒ፣ ኣታ ጽቡቕ። ኣይደኸምካን ገና፣ ኣይደኸምካን ገና ክትሽከመኒ፣ ኣታ ዕረፍተይ ትደሊ። ኣይደኸምካን ገና፣ ኣይደኸምካን ገና እኒ ኣታ ጽቡቐይ ትደሊ። ኦ ስምካ ይባረኽ። ኦ ስምካ ይባረኽ። ስምካ ይባረኽ። ስምካ ይባረኽ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ምሉእ ዘበን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ምሉእ ዘበን። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ልፉሳ። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ጾረይ ወሲድካዮ መስቀል። ኦ፣ ንዓይ ዘጎበጠ ምሉእ ዘመን። ጾረይ ወሲድካዮ፣ ጾረይ ወሲድካዮ ኣብቲ መስቀል፣ ንዓይ ዘጎበጠ፣ ንዓይ ዘጎበጠ ምሉእ ዘመን። ውጹእ ሓራ ኮይነ፣ ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ንስምካ። ውጹእ ሓራ ኮይነ፣ ውጹእ ሓራ ኮይነ፣ ሃሌሉያ። ውጹእ ሓራ ሳላኻ ህይወት ምስ ተረፎ ረኺበ ልቦና ውፁእ ሓራ ኮይነ ኢየሱስ ሳላኻ ህይወት ምስ ተረፎ ረኺበ ብስምካ ጾረይ ወሲድካዮ ተመስገን። ንዓይ ዘጎበጥ ብዙሕ ጾረይ ኣበይ፣ ኣበይ፣ ኣበይ? ስሙ ይባረኽ። ንዓይ ዘጎበጥ ምሉእ ዘመን። ውፁእ ሓራ ኮይነ ኢየሱስ ሳላኻ። ውፁእ ሓራ ኮይነ ኢየሱስ ሳላኻ። ህይወት ምስ ተረፎ ረኺበ ብስምካ። ውፁእ ሓራ ኮይነ ኢየሱስ ሳላኻ ህይወት ምስ ተረፎ ረኺበ ብስምካ። ውፁእ ሓራ ኮይነ ኢየሱስ ሳላኻ። ረባላ ሸከረ መዲና ማስያ። ውፁእ ሓራ ኮይነ፣ ውፁእ ሓራ እየ ኣነ። ሽሎ በረባየበ። ውፁእ ሓራ ኮይነ። ህይወት ምስ ተረፎ ረኺበ ልቦና። ውፁእ ሓራ ኮይነ። ብስምካ ሓራ ወፅየ፣ ብስምካ ጾረይ ተቐንጢጡ፣ ብስምካ ኣርዑተይ ተሰይሩ፣ ብስምካ ቀንበረይ ተሰይሩ። ሃሌሉያ። ውፁእ ሓራ ኮይነ። ህይወት ምስ ተረፎ ረኺበ ብስምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻ እንዲ ናይ ደምካ። ስለይ ዘወዓልካ ኣብ መስቀል ቀራንዮ፣ ነዚ እንዳታ ነፍሰይ እስምካ ተዕብዮ። ስለይ ዘወዓልካ ኣብ መስቀል ቀራንዮ፣ ነዚ እንዳታ ነፍሰይ እስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ሬፓሼ ሬባ ያማ ሶፖ ሮቦዲዮ። ፍቕሪ እንዲኻ፣ የሱስ ብባህሪኻ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ የሱስ ኣለኻ፣ ህይወት ምስ ተረፉ ረኺበ ልስምካ። ውጹእ ሓራ ኮይነ ኢየሱስ ኣለኻ፣ ህይወት ምስ ተረፉ ውጹእ ሓራ ኮይነ ኢየሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ ኢየሱስ ኣለኻ፣ ህይወት ምስ ተረፉ ረኺበ ልስምካ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ ኢየሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ውጹእ ሓራ ኮይነ ኢየሱስ ኣለኻ፣ ህይወት ምስ ተረፉ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሰላም እንዲኻ፣ ሰላም እንዲኻ፣ ሰላም እንዲኻ፣ የሱስ ብባህሪኻ። ፈውሲ እንዲኻ፣ ፈውሲ እንዲኻ፣ ፈውሲ እንዲኻ፣ የሱስ ብባህሪኻ። ፍቕሪ እንዲኻ። ኩሉ ሰብ ኣእዳዉ ናብ ሰማይ ከልዕል እዩ። ሃሌሉያ። ኣእዳውኩም ኣልዕሉ። ሃሌሉያ። የሱስ ሰላም እዩ። ሃሌሉያ። ሰላም እንዲኻ፣ ሰላም እንዲኻ፣ ሰላም እንዲኻ፣ የሱስ ብባህሪኻ። ሰላም እንዲኻ። ናይ ሰላም መንፈስ ኣብዚ ቦታ ኣሎ። ሃሌሉያ። ናይ ሰላም መንፈስ፣ ሃሌሉያ። ሰላም ዝእውጅ መንፈስ ኣብዚ ኣሎ። ሃሌሉያ። ሰላም ኣብ ህይወትካ፣ ኣብ ናብራኻ ዝእውጅ የሱስ። ሰላም፣ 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 ሰላም። እግዚኣብሔራዊ ሰላም፣ ሃሌሉያ። ኣብ ልዕሊ ኩነታት ደስታ ዝመልእ ሰላም፣ ኣብ ልዕሊ ዝተሓላለኸ ነገር ሰላም ዝእውጅ ናይ እግዚኣብሔር መንፈስ፣ ሰላም ንዓኻ ይኹን ዝብል መንፈስ። ሰላም፣ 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 እግዚኣብሔራዊ ሰላም፣ ናይ ላዕሊ ሰላም፣ ከምቲ ዓለም እትህቦ ዘይኮነ ናይ ሰማይ ሰላም። ሰላም እንዲኻ፣ ሰላም እንዲኻ፣ ሰላም እንዲኻ፣ የሱስ ብባህሪኻ። ሰላም እንዲኻ። ኣእዳውካ ኣልዕሎ፣ ኣእዳውካ ኣልዕሎ። ናይ እግዚኣብሔር መንፈስ ሰላም ኮይኑ ናብ ቤትካ ኣቱ እዩ። ሃሌሉያ፣ ሃሌሉያ። ሰላም፣ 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 ሰላም። ሰላም፣ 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 ሰላም። ናይ እግዚኣብሔር እግዚኣብሔር ሰላም፣ ጭንቀት ዝሰብር ሰላም፣ ጸበባ ዝሰብር ሰላም፣ ጭንቀት ዝሰብር ሰላም፣ ስትረስ ዝሰብር ሰላም፣ እግዚኣብሔራዊ ሰላም፣ ናይ እግዚኣብሔር ሰላም፣ ካብ ኩሉ ኣእምሮ ዝበልጽ ሰላም ኣምላኽ። ሰላም እንዲኻ ኢየሱስ። ፈውሲ እንዲኻ፣ ፈውሲ እንዲኻ፣ ፈውሲ እንዲኻ የሱስ ብባህሪኻ። ፈውሲ እንዲኻ የሱስ። ሃሌሉያ። ኣእዳውኩም ኣልዕሉ። ሃሌሉያ። ኢየሱስ ክርስቶስ ህያው እዩ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ከም ሽሙ ፈውሲ እዩ። ሃሌሉያ። ኢየሱስ ከም ሽሙ ሰላም እዩ። ሃሌሉያ። ህፃን ተወሊድልና፣ ወዲ ድማ ተዋሂብና። ስሙ ግሩም መካር፣ መስፍን ሰላም፣ ኣቦ ዘለዓለም ተባሂሉ ክስመ እዩ። ሃሌሉያ። ንሱ መስፍን ሰላም እዩ። መስፍን ሰላም እዩ። ናይ ሰላም ሓለቓ እዩ። ሰላም ኣብ ኢዱ ኣሎ። ሃሌሉያ። ሰላም ኣብ ስሙ ኣሎ። ሃሌሉያ። ስሙ ኣብ ዝተጸውዖ ዘበለ ሰላም ክኸውን። ሃሌሉያ። ሰላም ንህይወትካ፣ ሰላም ንናብራኻ፣ ሰላም ንሓዳርካ፣ ሰላም ንኹነታትካ፣ ሰላም፣ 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 እግዚኣብሔራዊ ሰላም፣ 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 ሰላም። ሃሌሉያ። ኢየሱስ ጎይታ እዩ። ኢፓስቱዳ ከፓራ ሻቶለ በከንደቲ ራቦሆስ ራጂዮስ። እግዚኣብሔራዊ ምትዕርራይ ይኸውን ኣሎ። ሃሌሉያ። እግዚኣብሔር ዘተዓራርዮ ነገር ኣሎ። ሃሌሉያ። ኢየሱስ ጎይታ እዩ። ሰላም ይኸበሎ። ሃሌሉያ። ሰላም፣ ሰላም፣ ሰላም። ኢየሱስ፣ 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 ኢየሱስ። ሓንሳብ ብመንፈስ ጸልዩ፣ ለእግዚአብሔር ይመስገን። ሓንሳብ ብመንፈስ ጸልዩ። ብቋንቋ ዘይጽሊ ሰብ፣ ተዓዛቢ ሰብ ከይህሉ መንጎና። ሃሌሉያ። እግዚኣብሔር ዘተዓራርዮ ነገር ኣሎ ብለካ ኣለኹ። ሃሌሉያ። ዘገጣጥሞ ነገር ኣሎ። ሃሌሉያ። ዝሰርሖ ነገር ኣሎ። ሃሌሉያ። ኩሉ ሰብ ኣእዳው ኣልዒሉ ብቋንቋታት ክጽሊ። ሃሌሉያ። ናይ መንፈስ ቅዱስ ጉባኤ። ሃሌሉያ። ጃላስ ከዲና ማሃዶስ ጂስ ካቶማ ደበጋ ራዲዮ ማከስ ፖቶና ማሃ ሩጃና በኮሶቲ በዳባ ኣዲዮ ኮሳታ ማዲበክሎር ሺባ ረሃስ ከተማ ዲያ ሽንዶስ ታለበሮስ ሻዲገለቦሽ። ኣዋጅ፣ ኣዋጅ፣ ኣዋጅ! ናይ እግዚኣብሔር ኣዋጅ እውጅ ኣለኹ። ሰላም ንዓኻትኩም ይኹን። ሰላም ኣብ ነገርኩም ይኹን። ሰላም ኣብ ኩነታትኩም ይኹን። ሰላም ኣብ ዝተበላሸወ ነገር ይኹን። ሰላም እግዚኣብሔር ንዓኹም ይኹን። ሰላም፣ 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 ሰላም። ንእግዚኣብሔር ክብሪ ሃቦ። እግዚኣብሔር ይመስገን። ሃሌሉያ። ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ፣ ሽምካ ይባረኽ። እንደገና እልልታን ጭብጨባን ንእግዚኣብሔር ኣቦ። ሃሌሉያ። ሽምካ ይባረኽ። እንደገና እልልታን ጭብጨባን ንንጉሥ ነገሥታት፣ ንንጉሥ ነገሥታት፣ ንንጉሥ ነገሥታት፣ ንንጉሥ ነገሥታት፣ ንንጉሥ ነገሥታት። ሃሌሉያ። ሃሌሉያ። ኢየሱስ ጎይታ። ሃሌሉያ። ሃሌሉያ። እግዚኣብሔር ብሓይል ኣብ መንጎና ኣሎ። ኣሜን። ብሓይል እግዚኣብሔር ኣሎ። ኣለኻ ዲኻ የለኻን እምበር እግዚኣብሔር ኣብዚ ኣሎ። ሃሌሉያ። ኮኔክት ኾንካ ዲኻ ኣይኮንካን እምበር እግዚኣብሔር ኣብዚ ኣሎ። ሃሌሉያ። ሃሌሉያ። ኣብቲ መንፈስ እግዚኣብሔር ዘለዎ ኣብኡ ሓርነት ኣሎ። ሃሌሉያ። ሎሚ ካብ ዝተፈላለየ ነገር ሓራ ምዃን ኣሎ። ሃሌሉያ። ኢየሱስ ጎይታ እዩ። ኣቦ ክብሪ ንበካ ኣለና። ተመስገን ስለ ኩሉ ነገር፣ ስለ ቅብኣትካ ተመስገን፣ ስለ ሓይልኻ ተመስገን፣ ስለ ጸጋኻ ተመስገን፣ ስለ ክብርኻ ተመስገን፣ ስለ ህላውነትካ ተመስገን። ኣብ መንጎና ክትከውን ስለ ዝፈተኻ ሽምካ ይባረኽ። ዓብይኻ ሽምካ ይባረኽ። ናይ ተኣምራት ኣምላኽ ሽምካ ይባረኽ። ሃሌሉያ። ዘመናት ኣይለወጠካን እግዚኣብሔር። ንስኻ ዛንታ ኣይኮንካን እግዚኣብሔር። ንስኻ ኣለኹ ኢኻ። ሃሌሉያ። ኣለኹ ኢኻ ንስኻ። ሽምካ ይባረኽ። ኣብ መንጎና ስለ ዘለኻ ተመስገን። ካብዚ ዝዓቢ ደስታ የብልናን። እግዚኣብሔር ሽምካ ይባረኽ። ኩሉ ክብሪ ንዓኻ ይኹን እግዚኣብሔር። ህዝብኻ ይባርኾ ኣለኹ። ህዝብኻ ይባርኾ ኣለኹ። ህዝብኻ ይባርኾ ኣለኹ። ህዝብኻ ይባርኾ ኣለኹ። እግዚኣብሔር ኣምላኽ ኣብ ዝተፈላለየ ስፍራ ኮይኖም ዘምልኹ ምሳና ዘለዉ ድማ እግዚኣብሔር በኢየሱስ ስም ንባርኾም ኣለና። ናይ እግዚኣብሔር በረኸት ናብ ህይወቶም ይእቶ። ናይ እግዚኣብሔር ህልውና በኢየሱስ ስም ይእቶ። ክብሪ ንዓኻ ይኹን እግዚኣብሔር። ተመስገን ስለ ኩሉ ነገር። ሃሌሉያ። ስምካ ይባረኽ። ከማኻ ስለ ዘየለ ተመስገን። ደስ ዝበሎ እልልታን ጭብጨባን ነዚ ኣምላኽ እዚ ከምጻሊ። ሃሌሉያ። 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 ሽም እግዚኣብሔር ይባረኽ። ሽም እግዚኣብሔር ይባረኽ። ቃል ኣምላኽ ከምዚ ኢሉ፣ ነቲ ተኣምራት ዝገበረልኩም ሽም እግዚኣብሔር ኣምላኽኩም ክተመስግኑ ኢኹም ኢሉ። ኢየሱስ ጎይታ እዩ። ሽም እግዚኣብሔር ተኣምራት ዘለዎ ሽም እዩ። ኢየሱስ ክርስቶስ ህያው እዩ። ኢየሱስ ህያው እዩ። ዛንታ ኣይኮነን። ኢየሱስ ህያው እዩ። ኣሜን። ሓቂ እዩ። ሃሌሉያ። ኣነ ሓቂ እየ ኢሉ እዩ። ሃሌሉያ። ኢየሱስ ጎይታ እዩ። ኣብ ዘመንና ናይ እግዚኣብሔር ቅልጽም ክንርኢ ኢና። ሃሌሉያ። ክብሪ ንኢየሱስ ይኹን። ኣብ ጎንኹም ዘሎ ሰብ፣ ኣብ የማን ጸጋም ዘሎ፣ እንቋዕ ብደሓን መጻኻ ናብ ቤት ሽሻይ፣ ናብ ቤት ሰላም፣ ናብ ቤት እግዚኣብሔር። ሰላም ንዓኻ ይኹን በሎ። ኮፍ ኢልኩም ዘለኹም ተሲእኹም ከም በሉ፣ እግዚኣብሔር ይመስገን። እዚ ቤት ኣምላኽ እግዚኣብሔር ይባረክ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ክብሪ ንኢየሱስ ይኹን። ኣነ ዝበልኩ ሰላም ንዓኻ ኢልኩምሲ ሕቑፍ ኣብልዎ እስኪ። ናይ ፍቕሪ ቤት እዩ እዚ። ሃሌሉያ። ኣብ ድሕሪት ዘለኹም ኮፍ ኢልኩም ዘለኹም ተስኡ፣ እግዚኣብሔር ይባረኩም። ሃሌሉያ። ተስኡ፣ የማን ጸጋም ቅድሚት ድሕሪት ጎይታ ይባረክ። እንቋዕ ብደሓን መጻኻ ናብ ቤት ሽሻይ። ሃሌሉያ። ናብ ቤት ፈውሲ፣ ናብ ቤት ኣምላኽ። ሃሌሉያ። እዚ ቤት እግዚኣብሔር ቤት ኣቦና እዩ። ሃሌሉያ። ከም በሉ እንቋዕ ደሓን መጻኻ። ስለ ዝረኣኹኻ ደስ ኢሉኒ ኣሎ በሎ። ሃሌሉያ። ደስ ኢሉኒ ኣሎ። ዘይቲ እግዚኣብሔር ኣብ መንጎና ክፈስስ እዩ በሎ። ሃሌሉያ። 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 ሰይ። ሃሌሉያ። ጎይታ ይባረክ። ሰይጣን ወይልኡ ለዘበን። ኢየሱስ ጎይታ፣ ኣሜን። ሰይጣን ወይልኡ። ካብቲ ኣብ ዓለም ዘሎ ምሳና ዘሎ ይዓቢ። እቲ ኣብ ውሽጥኻ ዘሎ ክርስቶስ ጎይታ እዩ። ኣሜን። ኣብ ውሽጥኻ ዘሎ ኩሉ ዝፈጠረ መንፈስ እግዚኣብሔር። ሃሌሉያ። በዚ መንፈስ እዚ ክትብርትዕ ይከኣል እዩ። እግዚኣብሔር ይመስገን። እዚ ዘመን እዚ ናይ ይከኣል እዩ ዘመን እዩ። ኣሜን። ይከኣል ይበል እስኪ። ይከኣል ይበል። ጎይታ ይባረክ። ኣይ፣ ክብሪ ንየሱስ ይኹን። ኮፍ በሉ፣ ጎይታ ይባረክኩም። እግዚኣብሔር ይመስገን። ኮፍ በሉ። ኣነ ብባህረይ ሕልምልም ኣይፈቱን እየ። እንድዒ ከምኡ ኮይኑ ፈጢርኒ ግዲ ኮይኑ። ኢየሱስ ጎይታ፣ ኣሜን። እዚ ቤት ወኻዕታ እዩ፣ ኣሜን ዶ? ኣሜን ዶ? ቤት ሽሻይ፣ ኣሜን። ቤት ፈውሲ፣ ኣሜን። እግዚኣብሔር ይባረክ፣ ኣሜን። ኣሜን በሉ ክትበሃሉስ ኣይትጸበዩ፣ እግዚኣብሔር ይመስገን። ኣሜን ዶ? ኣይትጸበዩ። ተሲኻ ኣሜን በል፣ ጎይታ ይባረክ። ዝራገፍ ነገር ስለ ዘሎ፣ ሃሌሉያ። ብስጋ ዘለኹ ከይመስለካ፣ ብመንፈስ እየ ዘለኹ ሕጂ። ኣሜን ዶ? ኢየሱስ ጎይታ እዩ፣ ኣሜን። እስኪ ሓንሳብ ኢየሱስ ጎይታ ይበል። ኣብ ሰማይ ኢየሱስ ጎይታ ይበል። ኣብ ሰማይ ኢየሱስ ጎይታ ይበል። ኣብ ምድሪ ኢየሱስ ጎይታ እዩ። ኣብዚ ከተማ ኢየሱስ ጎይታ እዩ። ኣብ ሰሜን ኢየሱስ ጎይታ እዩ። ኣብ ደቡብ ኢየሱስ ጎይታ እዩ። ኣብ ምብራቕ ኢየሱስ ጎይታ እዩ። ኣብ ምዕራብ ኢየሱስ ጎይታ እዩ። ኣብ ኩሉ ኢየሱስ ጎይታ እዩ። ብዓቢ ዕልልታ ኢየሱስ ጎይታ እዩ። ሃሌሉያ! ኢየሱስ ስሙ ይባረክ። ሃሌሉያ! ሎሚ ዝፈለጠ ከምልጥ እዩ። ኣሜን። ኣሜን ዶ? ዝፈለጠ ከምልጥ እዩ። ሃሃ። ጎይታ ይባረክ። ዝፈለጠ ከምልጥ እዩ። ጎይታ ይባረክ። ሰይጣን ዝስልጥን ኣብቶም ድንቁርና ዝበዝሖም እዩ። ኣብቶም ፍልጠት ዝበዝሖም፣ ዝውሓዶም እዩ። ፍልጠት ኣብ ዘለዎ ሰብ ግና ይፈልጦ እያ። ኣሜን ዶ? ኣነ ብክርስቶስ መን ምዃነይ እንድሕር ፈሊጠ፣ ሃሌሉያ፣ ኣባይ እንታይ ከም ዘሎ እንድሕር ፈሊጠ፣ እግዚኣብሔር ኣምላኽ ባዕሉ ማሕደሩ ከም ዝገበረኒ እንተ ደኣ ፈሊጠ፣ ክርስቶስ ኢየሱስ ናባይ ምስ ኣተወ ሓድሽ ፍጥረት ከም ዝኾንኩ እንተ ደኣ ፈሊጠ፣ እታ ሓድሽ ፍጥረት ድማ ስልጣን ከም ዘለዎ እንድሕር ተረዲኡ፣ ሰይጣን ነዚ ሰብ እዚ ኣይፈትዎን እዩ። ብዝተፈላለየ ነገር ክተናኾሎ ይጅምር፣ ግን ኣይክእልን እዩ። ነጊረኩም እየ ዝሓለፈ ግዜ፣ ሰይጣን ክዋጋእ መሰል ኣለዎ፣ ክድፋእ ግና ግዴቱ እዩ። ኣሜን በል፣ ኢየሱስ ጎይታ እዩ። ኣሜን በል፣ ኢየሱስ ጎይታ እዩ። ኣሜን በለኒ። ኢየሱስ ህያው እዩ። ክብሪ ንጎይታ ይኹን። ክሰግድ ኣለዎ። ኣሜን። ወይለይ። ክሰግድ ኣለዎ። ኣሜን። ክሰግድ ኣለዎ። ኣሜን። ኣብቲ ኢየሱስ ዘለዎ ኣብኡ ሓርነት እዩ ዝዓዝዝ። ሃሌሉያ። ክብሪ ንኢየሱስ ይኹን። ሓርነት ናይ ምንታይ? ናይ ስጋኻ ሓርነት፣ ናይ መንፈስካ ሓርነት፣ ናይ ናብራኻ ሓርነት፣ ናይ ጥዕናኻ ሓርነት፣ ናይ ስራሕካ ሓርነት፣ ናይ ምእታውካ ሓርነት። ኣይ ኢየሱስ ጎይታ እዩ። ሃሌሉያ። ኣነ ኣብቲ ስራሐይ ከምዚ እየ ዝብል፣ ድምፂ ብዙሕ ስለ ዘለዎ ምንም ሽግር የብለይን። በቃ ሚንድጉባስ ታቶቬንዳ ክብል፣ ኣነ ናይ ውሉድ ኣምላኽ እየ እንዳበልክ እየ ዝኽእል። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ኩሉ ግዜ ስለይ ጽቡቕ ዝሓስብ፣ ንዓይ ጽቡቕ ብምግባር ድማ ደስ ዝብሎ ኣምላኽ እናበልኩ እውጀ። ኢየሱስ ጎይታ፣ ኣሜን። ኢየሱስ ህያው፣ ኣሜን። ክብሪ ንየሱስ ይኹን። ናትና ዘመን እዩ። ኣሜን። ኣሜን ዶ? ዘመንና እዩ። ናትና ዓመት እዩ። እግዚኣብሔር ይመስገን። ዙፋን ዲያብሎስ ክግልበጥ ይብለኩም ኣሎ። የሱስ ግና ክነግስ እዩ። ኣሜን። የሱስ ክነግስ እዩ። ኣሜን። ኣብዚ ከተማ የሱስ ክነግስ እዩ። ኣብዚ ከተማ የሱስ ክነግስ እዩ። ዲያብሎስ ክድፋእ እዩ። ሃሌሉያ። ኢየሱስ ጎይታ እዩ። መንግስቲ እግዚኣብሔር ብሓይሊ ትደፍእ ኣላ። ሃሌሉያ። እሱራት ይፍትሑ ኣለዉ፣ ሕሙማት ይፍወሱ ኣለዉ። ጸልማት ዝተቐመጡ ይምንዝዑ ኣለዉ። ኢየሱስ ጎይታ እዩ። መንግስቲ እግዚኣብሔር ናይ ሓይሊ መንግስቲ እያ። ሃሌሉያ። ሃሌሉያ። መንግስቲ እግዚኣብሔር ኣባና በጺሑ ኣይደክምን። ኣሜን። ኣሜን ዶ? ዘመናት ይመስክረላ ንመንግስቲ እግዚኣብሔር። ሃሌሉያ። ድሕሪት ዘለዉ ዓመታት ይመስክሩላ። መንግስቲ እግዚኣብሔር መንግስቲ ክርስቶስ እዩ። ሃሌሉያ። እናደፈት ትደፍእ፣ እናሰዓረት ትስዕር፣ እናደየበት ትድፍእ፣ እናመንዝዐት ትምንዝዕ። ኢየሱስ ህያው እዩ። ሃሌሉያ። መንግስቲ እግዚኣብሔር ኣብ ዘመንና እውን ህያው እዩ። ሃሌሉያ። ስለዚ መንነትና ብክርስቶስ ተደኣ ፈሊጥና፣ ሰይጣን ወይለኻ ኢኻ ትብሎ። ሃሌሉያ፣ ሃሌሉያ። ዋው። ስቕ ኢሉ ናይ እግዚኣብሔር መንፈስ ይነፍስ ኣሎ መንጎና። ኣሜን። እዚ ናይ መንፈስ እግዚኣብሔር ጉባኤ፣ ኣሜን። ገና ዝቕየር ነገር ኣሎ። ኣሜን ዶ? ኢየሱስ ጎይታ እዩ። ሃሌሉያ። ጎይታ ይባረኽ። ሎሚ ቃል እግዚኣብሔር ዘካፍለኩም ካብ ማራ ናብ ኤሊም ዝብል እዩ። ኣሜን እስኪ በል። ኣሜን ዶ በል። ካብ ማራ ናብ ኤሊም። እስኪ ባዕልኹም በልዎ። እስኪ ባዕልኹም በልዎ። ኣብ ድሕሪት ዘለኹም እስኪ ባዕልኹም በልዎ። ብዓቢ ድምፂ ካብ ማራ ናብ ኤሊም በሉ። ከም ብርቱዕ ማያት ድምፂ ዘለኹም ካብ ማራ ናብ ኤሊም በሉ። ሃሌሉያ። ጎይታ ይባረኽ። ማራ ምረት ማለት እዩ፣ ኤሊም ድማ ጣዕሚ ማለት እዩ። ኣሜን። ማራ እህ ማለት እዩ፣ ኤሊም ድማ ኣሰይ እፎይ ማለት እዩ። ኣሜን እስኪ በል ኣንታ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። መጽሓፍ ቅዱስ ዝሓዝኩም ካብ ኦሪት ዘጸኣት ምዕራፍ 15 ሓቢርና ክነንብብ ኢና። ኦሪት ዘጸኣት ምዕራፍ 15 ካብ ቁጽሪ 22 ዘሎ ሓቢርና ክነንብብ ኢና። ኣብ ገጽ 64 ናይ ብሉይ ኪዳን መጽሓፍ እዩ ዝርከብ። ኦሪት ዘጸኣት ምዕራፍ 15 ጥቕሲ 22 ጀሚረ ከንብበ። ከምዚ ይብል ብሽም የሱስ። ሙሴ ድማ ንእስራኤል ካብ ባሕሪ ኤርትራ ኣንቀሎም፣ ናብ በረኻ ሹር ወጹ። ሰለስተ መዓልቲ ኣብ በረኻ ከዱ፣ ማይ ከኣ ኣይረኸቡን። ናብ ማራ ድማ መጹ፣ ማይ ማራ መሪር ነበረ እሞ ክሰትይዎ ኣይከኣሉን። ብዛዕባ እዚ ስማ ማራ ተባህለት። እቶም ህዝቢ ኸኣ ንሙሴ፣ "እንታይ ክንሰቲ ኢና?" ኢሎም ኣጉረምረሙሉ። ንሱ ኸኣ ናብ እግዚኣብሔር ተማህለለ። እግዚኣብሔር ድማ ሓንቲ ኦም ኣርኣዮ፣ ናብቲ ማይ ደርበያ፣ እቲ ማይ ከኣ መቀረ። ኣብኡ ሕግን ስርዓትን ገበረሎም፣ ኣብኡ ኸኣ ፈተኖም። በለ ድማ፣ ድምፂ እግዚኣብሔር ኣምላኽካ ተጠንቂቕካ እንተሰማዕኻ፣ እቲ ኣብ ዓይኑ ቅኑዕ ዝኾነ ኸዓ እንተገበርካ፣ ንትእዛዛቱ እውን ጽን እንተበልካ፣ ኩሉ ሕጋጋቱ ድማ እንተሓሎኻ፣ ኣነ እግዚኣብሔር ፈዋሲኻ እየ እሞ፣ እቲ ናብ ግብፃውያን ዝሰደድክዎ ሕማም ኣይሰደልካን እየ። ናብ ኤሊም ድማ መጹ። ኣብኡ 12 ዓይኒ ማይ፣ 70 ኦም ተምርን ነበረ። ኣብኣ ኸዓ ኣብ ጥቓ ማይ ሰፈሩ። ደስ ኣይብለኩም? ክብሪ ንየሱስ ይኹን። ስለዚ ሙሴ ናይ እግዚኣብሔር ሰብ ብናይ እግዚኣብሔር ጻውዒት ነዚ ህዝቢ ኣብ ባርነት ዝነበረ፣ ብዘይካ ባርነት፣ ብዘይካ እስራት፣ ብዘይካ ጭንቀት፣ ብዘይካ ምረት፣ ምንም ዝረኣዮ ብራይት ዝኾነ ፊቸር ዘይብሉ ህዝቢ፣ ግና እግዚኣብሔር ኣምላኽ እህህታ ህዝቡ፣ እቲ ቀደም ንኣቦታቶም ዝኣተወ ኪዳን ዘኪሩ ኣብ ሰዓቱ ዝመጽእ ኣምላኽ ግና ንሙሴ ናይ እግዚኣብሔር ሰብ ከተስኦ ከሎ ድማ ናብዚ ህዝቢ እዚ ክልእኾ ከሎ ንሪኦ። እዚ ህዝቢ እዚ ካብቲ ግብፃውያን ኣሲሮሞ ዝነበሩ እስራት ዝወፃሉ ወንጌል ብስራት ምስ ሰምዐ፣ ማለት እግዚኣብሔር ኣቦታትኩም ዝተዛረቦ ቃል ክፍጸም እዩ ዝብል ናይ ኣምላኽ ወንጌል ምስ ሰምዐ፣ ምስቲ ቃል ድማ ምስ ሓበረ፣ ነቲ ቃል ድማ ኣሜን ምስ በለ፣ ነቲ ዝኣመኖ ቃል ድማ ክስጉመሉ መታን ካብ ግብፂ ክወፅእ ስጉምቲ ምስዳድ ምስ ጀመረ፣ እግዚኣብሔር ብዓብይ ቅልጽም ብዓብይ ሓይሊ ካብቲ ተኣሲሮምሉ ዝነበሩ እስራት የውጾም እሞ፣ ሕጂ ናይ ህይወት፣ ናይ ትምህርቲ ህይወት ኣብ መንገዲ እናሃቦም ክኸይድ ከሎ ንርኢ። ነታ ትኸደላ መንገዲ ዘርእየካ፣ ነቲ ትጠቅም ድማ ዝምህረካ፣ ኣነ እግዚኣብሔር ኣምላኽካ እየ ኢሉ ዝተዛረበ ኣምላኽ ንሱ መምህርና እዩ። ኣሜን። ሓንትስ ንህነጸሉ ነገር ይኹን፣ ንስረተሉ ነገር ይኹን፣ ንሳገረሉ ነገር ይኹን፣ በቃ ከምቲ ናይ እግዚኣብሔር ባህሪ ናብኡ ንዓብየሉ ነገር ይኹን እምበር፣ ብዝሓለፍና እንተሓለፍና እግዚኣብሔር ናይ ህይወትና መምህር እዩ። እግዚኣብሔር ካብ ክልተ ሓደ እዩ ይገብር እዩ። ወይ ኣብ ልዕሊ መከራ መታን ክተሸንፍ፣ መታን ክትስዕር ጸጋ ሂበካ ኣብኡ ትመላለስ። ከምቲ ንበዓል ሚሳቅ፣ ሲድራቅ፣ ኣብዴነጎ እቲ ሓዊ ምጥፋእ ኣየድልዮን፣ ግን ኣብ ልዕሊ ሓዊ ክመላለሱ ጸጋ ሂቦም። ኣሜን። ከጥፎ ይኽእል እዩ፣ ግን ምጥፋእ ኣየድልዮን እግዚኣብሔር። ከመይ ጌርካ፣ ንምንታይ ከምኡ ጌርካ ኣይትብሎን ኢኻ። ወይ ኣብ ልዕሊ ሓዊ ክትከይድ፣ እቲ ሓዊ ከየጥፍኦ ከምኡ ክገብር ይኽእል እዩ እግዚኣብሔር። ወይ ድማ ነቲ ሓዊ ካብ ምህላው ናብ ዘይምህላው ክቕይሮ ይኽእል እዩ። ስለዚ ሓደ እዩ፣ ብመከራ እንድሕር ትሓልፍ ኣለኻ፣ ንዑ ዝኸውን ጸጋ ኣለካ። ኣሜን ዶ? ጸጋ እስኪ በል፣ ጸጋ እስኪ በል፣ ጸጋ ኣለካ። ክብሪ ንየሱስ ይኹን። ሰባት ይገርሞም፣ ከመይ ጌርካ ኸይድካ፣ ከመይ ጌርካ ሓልኻ? ጸጋ እስኪ በለኒ፣ ጸጋ እስኪ በል። ከመይ ጌርካ ሓሊፍካዮ? ኧረ ኩሉ ምስ ተወድአ ማለት እዩ። ክረምቲ ምስ ሓለፈ፣ በቃ ድምፂ መዝሙርካ ተስምዓሉ ግዜ ምስ ኮነ፣ እግዚኣብሔር ረዲእኒ ገለ ትብለሉ ግዜ ምስ ኮነ፣ ክትነግሮም ምስ ጀመር፣ ከመይ ጌርካ ሓሊፍካዮ? ጸጋ እስኪ በል። ጸጋ በል እስኪ። ዝኣቱ ጸጋ ኣለኩ እየ ዝብለካ ዘለኹ። ጸጋ በል እስኪ። በቃ ከምኡ ይገብር ማለት። ስለዚ እግዚኣብሔር ክምህሮም ጀሚሩ። ሆው፣ እቲ ትምህርቲ ጽንክር ዝበለ እዩ። ካብ ጸባ ምምጋብ ናብ ዕጹም ብልዒ ነገር እዩ ዝኸይድ ዘሎ። እንታይ ኮይኖም? ማይ የለን። ማይ እስኪ በሉ። ዋይ፣ ብዘይ ማይ ዘይንበር። ማይ የለን። እቲ ጉዕዞ ድማ ስቕ ኢሉ ናይ 1 ሰዓት፣ ናይ 2 ሰዓት ኣይኮነን። 3 መዓልቲ ብዘይ ማይ ክጓዓዙ ጀሚሮም። ዋ፣ እግዚኣብሔር ደንበር ተዛሪብካ፣ እንታ ሰብኣይ ካብ ግብፂ ኣውፂኻና ማይ ጃሕጃሕ ዝብል ማይስ ነይርዎ እዩ። ኖ፣ ብሓቂ ዶ ድምፂ ኣምላኽ ኢኻ ሰሚዕካ? ንምንታይ ኢኻ ከጉረምርምሉ ጀሚሮም። ወይ ጉድ፣ መንነቶም እኮ እዩ ዝገሃድ ዘሎ። መን ምዃኖም እኮ እዮም ርእሶም ዝገልጹ ዘለዉ። ሓደ ሰብ ኣብ ቅድሚኹም መጺኡ፣ "ዋህ" ተኢልኩም፣ ሃይ፣ መን ምዃንካ እኮ ኢኻ ርእስኻ ትነግረኒ ዘለኻ በሎ። ኢየሱስ ጎይታ፣ ኣሜን። ዝኾነ ሰብ ጥዑይ እዩ ክትብልዎ፣ ዘመንኩም ሙሉ ጥዑይ እዩ፣ መሳርሕተይ ዝብሩ ጎይታ እዩ ዘይብሉ እምበር፣ ውይ፣ ጥዑይ እዩ በቃ፣ ክጥዕም፣ በቃ እቲ ሞራሉ ሲ ክጥዕም። ሓደ መዓልቲ ግና መን ምዃኑ ክግለጸልካ፣ ሆ ክብለካ ምስ ጀመረ፣ መን ምዃንካ ባለመ የፈሪት። ስለዞም ሰባት እዚኣቶም ኣቐዲሞም እኮ መዝሙር ዘሚሮም ኣለዉ። ዘኪርኩሞ ዶ ኣለኹም እቲ መዝሙር? ውይ፣ በዓል ሚርያም፣ ውይ፣ እግዚኣብሔር ኣበይ ንፈረሰኛ ኣብ ባሕሪ ዘጥሓለ፣ ወይ ከምኡ ደሎ እዩ ዝጥዑም፣ በቲ ጥዑም ጥዑም ቃና ማለት እዩ። ብመዝሙር ኣየ፣ ከምኡ ደሎ እዩ። መዝሙርካ ክፍተሽ እዩ ዝበሎ እስኪ። ኣሃ። መዝሙር ዘሚርካ እንድሕር ከምቲ ዝዘመርካዮ ዘይኮነ እንድሕር ሪኢኻ፣ ኦ፣ እቲ ዝዘመርካዮ ድሕሪ እዚ ኩነታት ስለ ዘሎ፣ ሕጂ ነዚ ኩነታት ሪኤ ነቲ ዝዘመርክዎ ኣፈይ ኣይቅይሮን እየ በሎ። ሃሌሉያ። እግዚኣብሔር ዓብዪ ኢኻ ኢለ እንድሕር ኮይነ፣ ሕጂ፣ ኦ፣ ኢለ ኣይጠራጠርን እየ፣ ሕጂ እውን ዓብዪ ኢኻ በሎ። ሃሌሉያ። ክብሪ ንየሱስ ይኹን። ግን እቲ ጽሑፍ ከም ዝብለና ከጉረምርምሉ ጀሚሮም። ንምንታይ እዮም ዝምጺኻና? ኣይ፣ ሙሴ እኳ ኣይኮነን ኣውፂኦም ካብ ዝገርመኩም፣ እግዚኣብሔር እኳ ይውፅኦም። ሰብ ድምፂካ ናብዚ ብናይ ሰብ ጥዑም ዘረባ ዲኻ መፂኻ? ከምኡ እንተኾይኑ ኤግዚት ተፍትያ ንህለት። ናብዚ ዘምፃካ እቲ ዝሞተልካ ክርስቶስ ኢየሱስ እዩ። ኣሜን። ቤት እግዚኣብሔር ቤት ሰብ ኣይኮነን። ሃሌሉያ። ምስቲ ሓደ ኮርየልካ ቤት ኣምላኽ ትገድፎ ወንጌል ኣይተረዳእካን እኮ እየ ዝብለካ ዘሎ። እዚ ቤት ክርስቶስ ዘይኮነሲ ቤት ኣምላኽ እዩ። ሃሌሉያ። ዝፀዋዓካ እግዚኣብሔር እዩ። ኣብኡ ፅናዕ፣ ንዑ ፀዋዓዮ፣ ኣብኡ ድማ ተወከል። ንሱ ከልምዓካን ከለምልመካን እዩ። ኣሜን። ስለዚ ከጉረምርምሉ ጀሚሮም፣ "ንምንታይ ኣምፂኻና?" "ኣነ ዶ ኣምፂአኩም እየ?" ክብሎም ይኽእል እዩ። እዚ ግን ብሩኽ እዩ። "ኦ እግዚኣብሔር፣ እንታይ ኢና ክንገብር?" ኢየሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ስለዚ ካብዚ ግብፂ ምስ ወፁ እምበር ብዙሕ ነገር እዮም ክርእዩ ጀሚሮም። ማራ ናብ ዝበሃል ቦታ ክበፅሑ ከለዉ፣ ማራ ከምቲ ዝበልኩኹም መሪር እዩ። እዚ ማይ እዚ መሪር እዩ። ሓሬት ኣይኮነን፣ ረሳሕ ኣይኮነን። ማለት ኣዚፎም ክሰትይዎ ዝኽእሉ ማይ ኣይኮነን፣ ውዑይ ኣይኮነን ኣዝሒሎም ክሰትይዎ። እዚ መሪር እዩ፣ ዕረ እዩ። በቃ ክትሰትዮ ሲ ኣፀጋሚ እዩ። በቃ ዘይከውን ነገር እዩ። ፀሚኦም ኣለዉ፣ ግን ካ ክሰትዩ ደልዮም፣ ግን ካ መሪር እዩ። ኣብ ህይወት ብዙሕ ዓይነት ማራታት ይህሉ ይኸውን እዩ። ብርግጽ ከ ኣሎ ብዙሕ ማራታት፣ ናይ ህይወትካ ማራ፣ ናይ ጥዕና ማራ፣ ናይ ኢኮኖሚ ማራ፣ ናይ ስራሕ ማራ ዘይብሉ ነገር የለን። ድሕሪ እቲ ማራ ግና ኤሊም ኣሎ። ኣሜን። ክብሪ ንየሱስ ይኹን። ድሕሪ እቲ ማራ ሲ ኤሊም ኣሎ። ድሕሪ እቲ እሾኽ ሲ ጥዑም ነገር ኣሎ። ክብሪ ንየሱስ ይኹን። ድሕሪ ጸልማት ግድን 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 ብርሃን ኣሎ። ኣሜን። ክብሪ ንየሱስ ይኹን። ግብ ኢሉ ክጽልምት ከሎ እዚ ግኡዛዊ ተፈጥሮ ግብ በቃ ዝበርህ ኮይኑ እውን ኣይስምዓካን እዩ። ግን ድሕሪ እዚ ለይቲ እዚ ብርሃን ኣሎ፣ መዓልቲ ይበሃል ድማ። ክብሪ ንየሱስ ይኹን። ስለዚ ማራታት ናይ ህይወት በቃ ከሰናኽሎም፣ ከትርፎም፣ ናብ ምጉርምራም ክእትዎም፣ ናብ ጸበባ ክእትዎም፣ ናብ ዘይተደለየ ነገር ክእትዎም ከሎ ንርኢ። ኦ፣ ማራ መፈተኒ እዩ። ማራ ድማ በዓል ውዕለትካ እዩ ሓደ ሓደ ግዜ። ኣሜን ዶ? ማራ ሓደ ሓደ ግዜ በዓል ውዕለትካ እዩ። ኣብ ማራ ትመሃሮ ትምህርቲ ኣብ ዝኾነ ይኹን ቦታ ኸይድካ ክትመሃሮ ኣይትኽእልን ኢኻ። ማራ ጎደና እዚ እኮ እግዚኣብሔር እኮ መሪሑ ብኡ ምፅኦም። ንምንታይ ጥር ኣቢሉ ሲ ናብታ መዓርን ወሓዝን እተውሕዝ ምድሪ ክእትወኩም እየ ስለ ጥር ኣቢሉ ሲ እትው ዘየብሎም? ወይ ንምንታይ ንማራ ንየማን ወይ ንፀጋም ኣቢሉ ሲ እንተኾይኑ ዘይሕልፎም? ናብ ኤሊም ንምእታው ሲ እንታይ የፀግሞ እግዚኣብሔር? ግድን ብማራ ክሓልፍ ኣለዎ። እግዚኣብሔር እዩ ከምኡ ገይሩ። ንምንታይ ከምኡ ጌርካ ክትብሎ ኣይትኽእልን ኢኻ። ግን ኣብ ማራ ዝርከብ ትምህርቲ ኣዝዩ ዓሚቑ እዩ። ንዘመንካ ሙሉእ ድማ ሒዝካ ክኸይድ ዝኽእል ትምህርቲ እዩ ዘለዎ። እግዚኣብሔር ይመስገን። ስለዚ ኣብዚ ማራ እዚ ተማሂሮሞ። እንታይ እዮም ተማሂሮም መሲልኩም? ኦ፣ ካብ ግብፂ ዘውፅኦም ሙሴ ዘይኮነሲ እግዚኣብሔር ባዕሉ ከም ዝኾነ ክመሃርዎ ጀሚሮም። ምኽንያቱ ናብ ሙሴ ምስ ጠርዑ፣ ናብ ሙሴ ምስ ኣጉረምረሙ፣ ሙሴ ካብ ገዛእ ርእሱ ፍታሕ ኣምፃሎም፣ ናብ ኣምላኽ ምፅላይ ኣርእይዎም። ወእግዚኣብሔር እንታይ ክንገብር ተበሎስ፣ እግዚኣብሔር ድማ ሓንቲ ኦም ኣርኣዮ ብለና። ኣሜን ዶ? ኦም እስኪ በል። ኦም ኣርእይዎ ብለና። ክብሪ ንየሱስ ይኹን። ሓንቲ ኦም ኣርኣዮ ብለና። እዚ ኦም እዚ እንድሕር ተራእዩ ዝኸውን ነገር ኣሎ። ኣሜን ዶ? እግዚኣብሔር እንኳ ኦም ኣርኣዮ እምበር ዝፍጠር ነገር ኣሎ፣ ዝኸውን ነገር ኣሎ፣ ዝመጽእ ነገር ኣሎ። ካብ ዝመጽእ እዩ ዘይትብሎ እግዚኣብሔራዊ ጣልቃ ምእታው ኣሎ። ክብሪ ንጎይታ ይኹን። ኦም ኣርእይዎ ብለና። እንታይ እዩ እዚ ኦም እዚ? እንታይ ኦም ኣርኣዮ? በትሪ ኣርኣዮ? ማይ መሪሩ? እንታይ እዩ እዚ? ኩሉ መንፈሳዊ ትርጉምን መንፈሳዊ መልእኽትን ኣለዎ። ኣሜን። እዚ ኦም እዚ እቲ ንህይወት ዘመቅር ክርስቶስ ኢየሱስ ምሳሌ እዩ። ኣሜን። እዚ ኦም እዚ እቲ ኣብ ዕንጨይቲ ዝስቀል ክርስቶስ ኢየሱስ ካብ መርገም ናብ በረኸት ክእትወካ፣ ካብ ጸልማት ናብ ብርሃን ክእትወካ፣ ኦ፣ እሱ ናይ ብሉይ ኪዳን ምሳሌ ኮይኑ እዩ። ኣብዚ ዝመረረ ህይወት፣ ኣብዚ ዝመረረ ማይ ምስ ኣተወ፣ እዚ ማይ እዚ ድንገት ከመይ ገይሩ ኮይኑ ዘይትፈልጦ ናብ ጥዑም ማይ ክቕየር ከሎ ንርኢ። ማራ ባዕሉ ጥዑም ኮይኑ ዝገርም እዩ። ማራ እዚ ቅድሚ 5 ደቂቕ መሪርና ዝብልዎ ዝነበሩ ሕጂ ከም ስዊቲ በቃ ክግስምዎ ጀሚሮም። ማራ ወይ ጉድ! ኦም እንዲ ኣትይዎ እስኪ በል። ኦም ኣትይዎ እስኪ በል። ክርስቶስ እንድሕር ኣትይዎ ኣብቲ ዝመረረ ህይወት፣ ክርስቶስ እንድሕር ኣትይዎ ኣብቲ ዝመረረ ናብራ፣ ክርስቶስ እንድሕር ኣትይዎ ኣብ ዝተበላሸወ ሓዳር፣ ክርስቶስ እንድሕር ኣትይዎ ኣብ ዝተበላሸወ ኢኮኖሚ፣ እቲ ጉዳይ ካብ ማራ ናብ ጥዑም ይቕየር። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ንኣምላኽ ክብሪ ሃብዎ በጃኹም። ኣመስግንዎ ንእግዚኣብሔር። ሃሌሉያ። ኣብ ማራ ኣይትነብርን ኢኻ እስኪ በሎ ብጎንኻ ዘሎ። ንገረለይ፣ ንገረለይ፣ ንገረለይ። ሃሌሉያ። ኣብ ማራ ኣይትነብርን ኢኻ። ኣብቲ ማራ ዝተማሃርዎ ነገር ብዙሕ እዩ ኣሕዋተይ። ኣብቲ ማራ እቲ ማይ መሪር ምዃኑ ጥራይ ኣይኮኑን ተማሂሮም፣ ነጊረኩም። እሳቶም ንባዕሎም መረርቲ ምዃኖም ሽዑ እዮም ተማሂሮሞ። ዘይምቹኣት ምዃኖም፣ ባዕሎም ንባዕሎም እኳ ዘይምችኡ ሰባት ምዃኖም፣ እሱ ንርእሱ ፈጺሙ ዘይምቻእ ሰብ ምዃኑ ዝተማሃረሉ ቦታ እዩ እቲ ማራ። ንሳቶም ንሙሴ ጥራይ ኣይኮኑን መረርቲ ነይሮም፣ ንእግዚኣብሔር ባዕሉ መረርቲ እዮም ነይሮም፣ መጉረምረምቲ እዮም ነይሮም። የብሎምን። መዝሙሮም ድሕሪ 5 ደቂቕ ጠጠው ዝብል ሰባት እዮም እዚኣቶም። ከም ዘይዘለሉ፣ ከም ዘይጨፈሩ፣ ነቲ ናይ መዝሙር መንፈስ ክዕቅብዎ ዘይከኣሎም መረርቲ ሰባት ምዃኑ ዝተማሃርዎ ስፍራ እዩ። ኣይ ማራ በዓል ውዕለት ይብለኩም ኣለኹ። መን ምዃንካ፣ ባዶ ምዃንካ ተፈሊጥካ፣ ባዶ ምዃንካ እንድሕር ፈሊጥካዮ፣ እሱ ጅማሬ ናይ እግዚኣብሔር ክብሪ ትሪአሉ ስፍራ እዩ። ኣሜን ዶ ክሰምዕ? ሃሌሉያ። ስለዚ እግዚኣብሔር ከም ዘውፅኦም ክመሃሩ ጀሚሮም። ኦ፣ ክርስቶስ ኢየሱስ እቲ ምሳሌ ኮይኑ፣ ኦም ኮይኑ ተገሊጹ ዘሎ ናብቲ ማይ ምስ ደረበዮ፣ እቲ ማይ ግና ክጥዕይ ጀሚሩ፣ ክፍወስ ጀሚሩ። ሎሚ ይብለኩም ኣለኹ፣ ክርስቶስ ናብ ቤትኩም ካብ ምእታው ዝተላዕለ፣ ክርስቶስ ናብ ነገራትኩም ካብ ምዕዳምኩም ዝተላዕለ፣ ክርስቶስ ኣብ ነገራትኩም፣ ኣብቲ ተበላሽ እምበር ጸቢቡ ዝበልኩሞ ነገር ካብ ምዕዳምኩም ዝተላዕለ፣ ካብ ማራ ናብ ኤሊም ክቕየር እዩ፣ ካብ መሪር ናብ ጥዑም ክቕየር እዩ፣ ካብ ጸልማት ናብ ብርሃን ክቕየር እዩ፣ ካብ ሕማም ናብ ፈውሲ ክቕየር እዩ፣ ካብ ጸበባ ናብ ራህዋ ክቕየር እዩ። ናይ እግዚኣብሔር ጉስነት ክትርእዩ ኢኹም። እግዚኣብሔር ይመስገን። ንሱ ንነፍሰይ ይህድኣ ከም ዝበለ፣ ናይ እግዚኣብሔር ጉስነት ህድኣት ስለ ዝኾነ፣ ህድኣት ናብ ቤትኩም፣ ናብ ኩነታትኩም ክመጽእ እዩ። ንምንታይ? እቲ ኦም ናብ ቤትኩም ስለ ዝኣተወ፣ እቲ ክርስቶስ ናብ ቤትኩም ስለ ዝኣተወ። ሎሚ ኣበየናይ ኩነታት እዩ መሪሩ ዘሎ? ኣብኡ ክርስቶስ ይእትዎ። ብዘይ ክርስቶስ መፍትሒ ስለ ዘየለ፣ ኣብ ህይወትና ብዘይ ክርስቶስ መፍትሒ የለን። ኣብ ናብራና፣ ኣብ ሓዳርና፣ ኣብ ኢኮኖሚና፣ ኣብ ስራሕና፣ ኣብ ከተማና፣ ኣብ ሃገርና እውን ከይተረፈ፣ ኣብ ፖለቲካና እውን ከይተረፈ ብዘይ ክርስቶስ መፍትሒ የለን። ክርስቶስ ዝኣተዎ ግና ካብ መሪር ናብ ጥዑም ይቕየር። እልል በለሉ ነዚ ኣምላኽ እዚ፣ የሱስ ክርስቶስ ጎይታ እዩ። ብዘይ የሱስ የለን። ሃሌሉያ። ኩሉ የሱስ ክነግሶ እዩ። ኣሜን። ኩሉ የሱስ ክነግሶ እዩ። የሱስ ምስ ሸተተ ጥራይ እዩ ዝስተኻኸል። ክብሪ ንየሱስ ይኹን። የሱስ ምስ ሸተተ ጥራይ። ሃሌሉያ። ጎይታ ባረክ። ሃሌሉያ። ጎይታ ይባረኽ። ስለዚ እግዚኣብሔር ካልኣይ መንነቱ ክገልጸሎም ጀሚሩ። እንታይ? ኣነ ፈዋሲኻ እየ ክብሎም ጀሚሩ። እዚ ምግላጽ እዩ። ኣሜን። ክርስትና እንታይ እዩ? ክርስትና ምግላጽ እዩ። ኣሜን። በቃ ከም ምግላጽ፣ በቃ ተደቢቑ ዝነበረ ክገሃር ከሎ፣ ክግላህ ከሎ ማለት፣ ሬቨሌሽን ክኸውን ከሎ ማለት እዩ። ሬቬል ክኸውን ከሎ ክርስትና ይበሃል። እሱ ንዘመናት ተሰዊሩ ዝነበረ ምስጢር፣ ንኹሉ ምስጢር ኮይንዎ ዝነበረ፣ ኦ፣ ክርስቶስ ኢየሱስ መድሓኒ ምዃኑ፣ ብርሃን ምዃኑ ይግለጸልካ እሞ እሱ እዩ እቲ ክርስትና ዝበሃል። ኣሜን። ኢየሱስ ጎይታ እዩ። ስለዚ ናይ እግዚኣብሔር መንነት እዩ ሪቪል ክኾነሎም ጀሚሩ፣ ክግለጽ። ኣነ ፈዋሲኻ እየ ክብሎም ጀሚሩ። ብርግጽ ፈውሲ ዘድልዮም ኩነታት እዩ ሽዑ። ክፍወስ ኣለዎ እቲ ባህርዮም። እቲ መሪር ባህርዮም ክፍወስ ኣለዎ። እቲ ኣሻኹ ባህርዮም ክፍወስ ኣለዎ። እቲ መጉረምረሚ ባህርዮም ክፍወስ ኣለዎ። እቲ ጠፋና ጠፋና ዝብል ዘይምእማን ህይወቶም ክፍወስ ኣለዎ። ብስጋ ክፍወሱ ኣለዎም፣ ብመንፈስ ክፍወሱ ኣለዎም። እግዚኣብሔር ፈዋሲኦም ስለ ዝኾነ፣ 40 ዓመት ኣብ ምድረ በዳ ክመላለሱ ከለዉ ንመለኮታዊ ፈውሲ እናረኸቦም ተመላሊሶም። እግዚኣብሔር ይመስገን። ኣሜን ዶ? ፈዋሲ እግዚኣብሔር፣ ምሉእ ፈውሲ ድማ ኣለዎ። እግዚኣብሔር ይመስገን። ክብሪ ንየሱስ ይኹን። ኣብ በረኻ ዶክተር ነይሩ ድዩ? ኣብ በረኻ ነርሳት ነይረን ድየን? ኣብ በረኻ ከምዝን ከምትን ዝገብሩ ነይሮም? እግዚኣብሔር ባዕሉ ዶክተር እዩ። ኣሜን ዶ? ኦ፣ ኣብ በረኻ ፋብሪካ ናይ ክዳውንቲ ነይሩ ድዩ? ፋብሪካ ጫማ ነይሩ ድዩ? ነይሩ ድዩ? ኣይነበረን። ክዳን ካብ ዝባኖም እኳ ኣይበለየን። ውሕሉል ያ። ውሕሉል እዩ እግዚኣብሔር እስኪ በል። ክዳን ኣብ ዝባኖም ኣይበለየን። ክንደይ ዓመት? 40 ገለ ዓመታት። ጫማ ኣይኣረገን። ከማ ካብ ግብፂ ክወፁ ከለዉ ዝገበርዋ ጫማ ከማ ኢላ ኣላ። በቃ ፋሽን ኣይትወድቕ። እቶም ገለ ክተዛርብኒ ኢኹም። ከለራ ኣይሃስስ፣ ፌድ ኣይትገብር፣ ኩሉ ግዜ ኦን ፋሽን። ኣሜን ዶ? 40 ዓመት ኢታ እግዚኣብሔር ከምኡ ገይሩ። ኣሜን ዶ? ኢየሱስ ክርስቶስ ጎይታ እዩ። እቶም ካብ እምነት እምነት ዝወፁ እዮም ተበላሽዎም ደኣ እምበር፣ እቶም ብእምነት ደው ዝበሉ ናይ በዓል ካሌብን ናይ በዓል ኢያሱን ዓሌት ከምቲ ናቱ መንፈስ ዝነበሮም ግና ንሳቶም ግና ናይ እግዚኣብሔር ጉስነት ኮይኑሎም እዩ። ሃሌሉያ። እቶም ዝተበላሸዎም ተበላሽዎም እዩ። እምነት ኣጉዲሎም፣ እምነት ኣጥፊኦም፣ ኣብ ጸልባ ክንጠፍእ ኢና ኢሎም፣ እንጀራ ኢና ኢሎም፣ ኣንበጣ ኢና ኢሎም፣ ከምኡ ኮይኖም እዮም። ግን እቶም ብእምነት ጠጠው ዝበሉ መንፈስ ኣምላኽ ዝነበሮም ግና ንሳቶም ናይ እግዚኣብሔር ጉስነት ርእዮም ይኸዱ እሞ ይኸዱ፣ እግዚኣብሔር ምስኦም ይኸይድ። ይወጡ እሞ ይወጡ፣ እግዚኣብሔር ድማ ምስኦም ይወፅእ። እቲ ምድረ በዳ ምድረ በዳ ኣይኮነምን፣ እቲ ጸበባ ጸበባ ኣይኮነምን። ብለይቲ ብዓንዲ ሓዊ ይመርሖም፣ ብቐትሪ ድማ ብዓንዲ ደበና። ንምንታይ? ብቐትሪ ፀሓይ ከይወቆም፣ ብለይቲ ድማ ወርሒ ከይወቆም። ብቐትሪ ዝዋጋእ ከይወቆም፣ ብለይቲ ዝዋጋእ ከይወቆም። እግዚኣብሔር ኣብ የማናይ ኢዶም ጽላሎም ኮይኑ ከጓዓዞም ከሎ ንርኢ። እግዚኣብሔር ይመስገን። ንምንታይ? ፈዋሲ እግዚኣብሔር ምዃኑ ተገሊጹሎም። ኣበይ? ኣብ ማራ። ማራ በዓል ውዕለትካ እዩ። ሃሌሉያ። ማራ ዕጥቃ ትፈትሓሉ ስፍራ ኣይኮነን። ዕጥቃ እንደገና ገጥ ተብለሉ ስፍራ እዩ። ኣሜን ዶ? ድግድጊትካ ትዕጠቐሉ። ሃሌሉያ። እሞ ካልእ ደረጃ ኣሎ ማለት እዩ ትብለሉ ስፍራ እዩ። ሃሌሉያ። መዝሙርካ ኣይትድርብን ኢኻ ኣብ ማራ። መዝሙር ኣይድርበን እዩ። ውዳሴ ኣይድርበን እዩ። ምስጋና ኣይድርበን እዩ። ናይ ምስጋና ህይወት ኣይድርበን እዩ። ናይ ጸሎት ህይወት ኣይድርበን እዩ። ናይ ምህለላ ህይወት ኣይድርበን እዩ። ሕጂ እውን እግዚኣብሔር ዓብዪ ዝብል ድምፂ ኣይድርበን እዩ ኣብ ማራ። ኣብ ማራ እንደገና ትዕጠቐሉ ስፍራ እዩ። ሃሌሉያ። እንደገና ምግላፅ ትረኽበሉ ስፍራ እዩ። እግዚኣብሔር ፈዋሲ። ሃሌሉያ። ሃሌሉያ። ኣነ ፈዋሲኻ ኢሉ። መዓስ? ጽን እንተልካ ኢልዎም። እንተሰሚዕኻ፣ ምስቲ ትሰምዖ ዘለኻ ቃል እንድሕር ሓቢርካ፣ ናተይ ኢልካ እንድሕር ሒዝካዮ፣ እቲ ቃል ባዕሉ ህይወት ስለ ዝኾነ፣ መንፈስ ከዓ ስለ ዘለዎ፣ ህይወትን መንፈስን እየን ስለ ዝበለ፣ ኣብቲ ቃል ህይወት ስለ ዘሎ፣ መንፈስ ድማ ስለ ዘለዎ፣ እቲ ቃል እንድሕር ወሲድካዮ፣ ንሕገይ ጽን ኢልካ እንድሕር ሰሚዕካ፣ ኣብኡ ክነብር ኢልካ እንድሕር ወሲንካ፣ ኣነ እግዚኣብሔር ኣምላኽካ ፈዋሲኻ ክኸውን እየ። ኣበይ ተማሂሮሞ? ኣብ ማራ ዝበሃል ኮሌጅ። ሎሚ ኮሌጃት ስሙ ጥዑም እዩ ሓቀይ? ብራይት ፊውቸር ኮሌጅ፣ ዋይት ኮሌጅ፣ ዋይት ሃውስ፣ እቲ ሽም ሽም ጥዑም እዩ። ማራ ዝበሃል ኮሌጅ ግና ተዓጢቕካ ትወፀሉ ኮሌጅ፣ እግዚኣብሔር ኣምላኽ ፈዋሲ ምዃኑ፣ እግዚኣብሔር ኣምላኽ ጓሳ ምዃኑ፣ እግዚኣብሔር ኣምላኽ ረዳኢ ምዃኑ፣ እግዚኣብሔር ኣምላኽ ደንጋፂ ምዃኑ ትመሃረሉ ስፍራ እግዚኣብሔር እዩ። ሃሌሉያ። ኢየሱስ ጎይታ እዩ። ሓንሳብ ነዚ ኣምላኽ እዚ ዕልልታን ጭብጨባን ኣምፅሉ። እግዚኣብሔር ይመስገን። ኣቦ ስምካ ይባረኽ። ሃሌሉያ። ተንሲኦም ዝዕጠቑ ናይ እግዚኣብሔር ሰባት ኣብ መንጎና ኣለዉ። ሃሌሉያ። ንቕድሚት እምበር ዝባኖም ዘይህቡ፣ ዘይሃድሙ፣ ዘይጃጅዉ፣ ዘይፈርሑ፣ ናይ እግዚኣብሔር ትብዓት ትብዓተይ ዝበሉ ናይ እግዚኣብሔር ሰባት ግና ኣብ መንጎና ዝዕጠቑ ሰባት ኣለዉ ብለኩም ኣለኹ። ኢየሱስ ክርስቶስ ጎይታ እዩ። ኣነ በል መውሰዶ። ኣሜን። ሃሌሉያ። ማራ ዘይመሮም፣ ዕጅብ ዘይብሎም ናይ እግዚኣብሔር ጀጋኑ ኣብ መንጎና ኣለዉ። ሃሌሉያ። እዚ ከተማ እዚ ወይሉ ብለኩም ኣለኹ። እዚ ከተማ እዚ ናይ እግዚኣብሔር ሓዊ ኣትይዎ ኣሎ። ሃሌሉያ። ኣሜን ዶ ክሰምዕ? ኣሜን ዶ ክሰምዕ? እዚ ከተማ እዚ ናይ እግዚኣብሔር ህልውና ገዚእዎ ኣሎ። ጥንቆላ ተደፊኡ ኣሎ። ድግምቲ ተደፊኡ ኣሎ። ክፉእ ተደፊኡ ኣሎ። እግዚኣብሔር ባዕሉ ነጊሱ ኣሎ። ኣሜን፣ ኣሜን፣ ኣሜን። ኢየሱስ፣ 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 ኢየሱስ ጎይታ እዩ። ሃሌሉያ። ናይ እግዚኣብሔር ጀጋኑ ክትስኡ እዮም። ሃሌሉያ። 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 እግዚኣብሔር ይመስገን። ኢየሱስ ጎይታ፣ ኣሜን። ምስቲ መንፈስ ተጓዓዙ፣ እግዚኣብሔር ይመስገን። ሓንቲ መንፈስ ኣይተጥፍኡ። በቃ ኣነ እዚኣ በቃ ንዓመታት ዘስታተየኒ ነገር ስለ ዝኾነ እዚ ነገር፣ እግዚኣብሔር ይመስገን። መንፈስ ኣይተጥፍኡ ማለት ሲ መንፈስ እግዚኣብሔር ኣይጠፍእ ኣይበርህ። ንሱ ኩሉ ግዜ ኣሎ። ኣብኡ ኩን ማለት እዩ። እግዚኣብሔር ይመስገን። ኣሜን። ኣይትውፃእ ካብቲ ምንቕቓሕ። ምንቕቓሕ ኣይትደርቢ። ኣሜን ዶ? መዝሙር ኣይትደርቢ። ምስጋና ኣይትደርቢ። ክብሪ ንየሱስ ይኹን። ብመንፈስ ተመላለስ፣ እግዚኣብሔር ይመስገን። ከምኡ እዮም ዝገብሩ ነይሮም እዞም ሰባት እዚኣቶም። ኣብቲ ማራ ዝተማሃሩ ሰባት እንድዮም፣ ኣብቲ ማራ ዝተማሃሩ እንድዮም። ገሊኦም ክተርፉ እዮም ኣብ መንገዲ ብርግጽ፣ ግን ኣብቲ ማራ ዝተማሃሩ እዮም። እቲ ደመና ክንቀሳቐስ ከሎ ብድድ። ኣሜን ዶ? እቲ ደመና ጠጠው ተይሉ ጠጠው። ኣሜን ዶ? ደመና ህድእ ተይሉ ህድእ። ክብሪ ንየሱስ ይኹን። ምስቲ ደመና እንታይ ማለት እዩ? ኣይ ናይ ደመና እዩ ሕጂ ክኸውን። መንፈስ እግዚኣብሔር ናይ እግዚኣብሔር ደመና እዩ። ኣሜን። ደመና ማይ ከም ዘዝንብ መንፈስ እግዚኣብሔር ድማ የጠልል እዩ። ኣሜን ዶ? ክብሪ ንየሱስ ይኹን። ንሱ ናይ ክብሪ ደመና እዩ። ኣሜን። ዝመርሕ ደመና እዩ። ሃሌሉያ። በየን ክትኣቱን ክትወፅን ከም ዘለካ ዘርእየካ ኣምላኽ ንሱ እዩ። እግዚኣብሔር ይመስገን። ክብሪ ንየሱስ ይኹን። ኣብቲ ማራ ተማሂሮም። ጎይታ ይባረክ። ሎሚ ዝመረሮ ሰብ መን እዩ? ሎሚ ብስራት ኣለኒ። መሪርኒ በቃ ዝበለ ሰብ መን እዩ? ብስራት ኣለኒ። ኣብ ማራ ናይ እግዚኣብሔር ጣዕሚ ክገሃድ እዩ። ሃሌሉያ። ናብራ መሪርኒ፣ ዕድመ መሪርኒ፣ ነገር መሪርኒ፣ ውሉድ መሪርኒ ዝብል መን እዩ? ብስራት ኣለኒ። እግዚኣብሔር ናይ ኤሊም ህይወት ኣምፂሎ። ሃሌሉያ። ዘመቅር ህይወት ኣምፂሎ። ሃሌሉያ። መቐረት ክኣቱ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ከምዚ ኩሉ ምስ ተማሃሩ ናበይ ከይዶም ብለና? ናብ ኤሊም በፂሖም ብለና። ኣሜን። ኤሊም። ኤሊም ጥዑም ስፍራ እዩ። ሃሌሉያ። ዋው። ሃሌሉያ። ኣብ ኣትላንታ ብዙሕ ኣይርህፅን እየ ነይረ። ኣብዛ ዓዲ፣ እዛ ሙቐት ናይ ዓድኹም፣ ናይ ዓድና ማለት እየ። ሲቲዝን ናይ ሂውስተን ኮይነ። ጎይታ ይባረኽ። ኤሊም ጥዑም እዩ። ናብ ኤሊም መፂኦም። ስለዚ ኣብ ማራ ንዘላለም ኣይትነብርን ኢኻ። እቲ ሸዓ ዝሓልፍ ቀሊል ፀበና፣ ማዕለያ ዘይብሉ ረዚን ክብሪ እንታይ ይገብር እዩ? የዳልወልና። እግዚኣብሔር ይመስገን። እቲ ፀበባን መዓስ እዩ ዝኸውን? ሸዓ እዩ ዝሓልፍ። እግዚኣብሔር ይመስገን። ክሓልፍ ስለ ዝኾነ ክሕልፈካ የብሉን። ሓዞም ኣብ ጎንኻ ዘሎ እግዚኣብሔር ይመስገን። ሓዘለይ እግዚኣብሔር ይመስገን። እቲ መከራ በሎ። እቲ መከራ በሎ። እቲ መከራ በሎ። እቲ መከራ በሎ። ሸዓ ዝሓልፍ እዩ። ምስኡ ከይትሓልፍ ጽናዕ በሎ። ኢየሱስ ጎይታ፣ ኣሜን። ከምኡ ኢልዎ፣ ሸዓ እዩ ዝሓልፍ ኢልዎ። ኣነ ነታ ቃል ከንብባ ከለኹ ግን ሸዓ እየ ዝብላ። እግዚኣብሔር ይመስገን። ሸዓ ትሓልፍ ኣይብልኒ። ሸዓ ክበጽሕ ከሎ ሸዓ ትሓልፍ። ኣሜን ዶ? ሓደ ሓደ ግዜ መጽሓፍ ቅዱሰይ ከንብብ ከለኹ ጽሉል እየ ዝመስል ኣብ ገዛይ። ገዛይ ኩሉ ግዜ ክዕጾ ኣለዎ፣ ሓደ ሓደ ግዜ ተዘይኮነ። ከምዚ ከንብብ ከሎ ሸዓ ትሓልፍ። ጎይታ ይባረኽ። ኣሜን። መከራይ ንግዜኡ እዩ፣ ራህዋይ ግና ዘላለም ዝነብር እዩ። ኣሜን። ኢየሱስ ክርስቶስ ጎይታ እዩ። ጭንቀትን ጸበባን ኩበርታ ገይሩ ይከደኖ ዲያብሎስ። ድርዕቶ ገይሩ፣ እሱ ድርዕቶ ስለ ዝኾነ ይደርዓዮ። ንዓና ግና ሰላም ኣምላኽ ክበዝሓልና። ኣሜን ዶ? ኣሜን ኣይትብልን ዲኻ? ኢየሱስ ጎይታ። ኣሜን። ጭንቀት ናይ መንግስቲ ዲያብሎስ ፋብሪካ እያ ተምርቶ። መንግስቲ እግዚኣብሔር ሰላም እያ ተምርት። ሰላም እያ ተምርት። ሪኢኹም ዘለኹም ኣጋንንቲ ካብ ሰብ ክወፁ ከሎ፣ "ኣታ ግደፈኒ ዶ፣ ሰላም እንዳሃበኒ።" እዋይ፣ ሰላም ዘይብልካ እየ ዝብሉ ኣነ ከማትኒ። መንግስትኻ መንግስቲ ጭንቀት እንድያ፣ መዓስ ሰላም ኣለካ ንስኻ? መንግስቲ ክርስቶስ ግና መንግስቲ ሰላም እያ። ኣሜን። ክብሪ ንየሱስ ይኹን። ሃቦ፣ ናትኩም ኣይኮነ፣ ኣይትሓዝዎ፣ ኣብ ፌስታል ኣይትቋጽርዎ። ጭንቀት፣ ምጉርምራም፣ ጎቢጥካ ምኻድ፣ ደኒንካ ናትና ኣይኮነን፣ ኣብ ፌስታል ኣይንሕዞና። ኣብቲ ናትና ሳምሶናይት ግና እንታይ እዩ ደሎ? ሰላም ናይ እግዚኣብሔር፣ ህድኣት ናይ እግዚኣብሔር፣ ኣነ ፈዋሲኻ እየ ዝብል፣ ኣነ ጓሳኻ እየ ዝብል፣ ኣነ ደሓን እየ ዝብል፣ ኣነ ጽቡቕ እየ ዝብል፣ ኣነ ጥዑም ኣምላኽ እየ ዝብል፣ ንዓኻ ሰናይ ምግባረይ ንዓይ ደስታ እዩ ዝብል ኣምላኽ፣ እሱ እዩ መሊኡ ዘሎ ኣብቲ ፌስታልና። ኣሜን ዶ? ዋ፣ ሃቦ፣ ውሰዶ በሎ። ፍኒስትራኹም ከፊት ውሰዶ። ኣነ ካልእ እዩ ዘለና። ኣሜን ዶ? ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። እዚ ነገር ተዋሂበኩም ኣሎ። ከም ድሌትኩም ክትገብርዎ ኢኹም፣ ግን ክትዕቅብዎ ግን ናትኩም እዩ። ክትሕዝዎ ግን ናትኩም እዩ። ኣፍ ደገ ዘይምኽፋት ግና ናትኩም እዩ። እግዚኣብሔር ምንቕቓሕ ናብ ህዝቢ የምጽእ እሞ ነቲ ምንቕቓሕ ምሕላው ናይቲ ህዝቢ ጉዳይ እዩ። ካብ ባሕሪ ኤርትራ ተሳጊሮም ዘሚሮም፣ ምሽ ሓቀይ ዘሚሮም፣ እቲ መዝሙር ክዕቅብዎ ናቶም ጉዳይ እዩ። መዝሙሮም ክውድኡ ኸኣ ናቶም ጉዳይ እዩ። ኣሕዋተይ፣ ምንቕቓሕኩም ክትሕዝዎ ኣለኩም። ኣሜን ዶ? እቲ ኣብ ውልቅኹም ትነቓቕሖ ብመንፈስ ኣምላኽ፣ ኣብ ጉባኤ እግዚኣብሔር ትነቓቕሖ ምንቕቓሕ ክትዕቅብዎ ናትኩም እዩ። እግዚኣብሔር ይመስገን። ኖ፣ ካብ ምንቕቓሕ ኣይወርድን እየ በሉ። ኣሜን። ክብሪ ንጎይታ ይኹን። ኩሉ ግዜ ክነቓቓሕ ዝጸንሐ ህዝቢ ምስ ተኣከበ ኣብዚ ጉድ እዩ ዝኸውን። ከተማ ሙሉእ እዩ ዝፈስስ። ኣሜን። ክብሪ ንጎይታ ይኹን። ሽዑ ወንጌል ምስባኽ ሕጊግ ኣይከውን። ወንጌል ምስባኽ ሰተተት እዩ ዝኸውን። ኣሜን። ክብሪ ንየሱስ ይኹን። ኢየሱስ ክርስቶስ ጎይታ እዩ። ስለዚ እዞም ሰባት እዚኦም ናብ ኤሊም መጺኦም ኣለዉ። እግዚኣብሔር ይመስገን። ኤሊም፣ ኤሊም፣ ኣብ ኤሊም እንታይ እዮም ሪኦም? ናይ ኤሊም ማይ ከምቲ ናይ ማራ ኣይኮነን። ሕጂ ንኹሎም ነገዳት ከስትዮም ዝኽእል 12 ዒላ ዓይኒ ማያት እዩ። ኣሜን ዶ? ንኹሎም ዝኸውን እዩ። ገርሞ ግን ንምንታይ 13 ዘይኮነ? ንምንታይ 10 ዘይኮነ? ንምንታይ 11 ዘይኮነ? እግዚኣብሔር ንኹሎም ነገዳት ዝሓሊ ኣምላኽ እዩ። ኣሜን። 12 ዓይኒ ማያት ኣብቲ በረኻ ነይረን፣ ኣብቲ ኤሊም ዝበሃል ስፍራ። እምበኣር ኤሊም ናይ እግዚኣብሔር ምብጻሕ ምስ በጽሓካ ትኣትዎ ስፍራ እዩ። እግዚኣብሔር ይመስገን። እግዚኣብሔር ክምህረካ ይጸንሕ እሞ፣ ሕጂ ካልእ ገጽ ናይ ህይወት ድማ ከም ዘሎ ዘርእየካ ኣምላኻዊ ምብጻሕ ኣብ ህይወትካ ምስ መጸ ትርእየሉ ስፍራ እዩ። ካብዚ ዒላ፣ እዚ ዒላ እዚ መሪር ኣይኮነን፣ ሓሬት ኣይኮነን፣ ረሳሕ ኣይኮነን፣ ጥዑም ማይ እዩ። ኣብኡ ድማ ክዓርፉ ከለዉ ንርኢ። ኣብኡ ድማ ነቲ ናይ እግዚኣብሔር ተግባር ከዘንትውን ንእግዚኣብሔር ድማ ክውድሱን ከመስግኑን ከለዉ ንርኢ። ኤሊም ጥዑም ስፍራ እዩ። ኣሜን። ኤሊም ኣብ ማራ ንዘለኣለም ኣይንበርን እዩ። ናብ ኤሊም ምስጋር ኣሎ። ሎሚ ኤሊምኩም ሒዝኩም ክትከዱ እዮም። ኣሜን። ጥዑም ሒዝኩም ክትከዱ እዮም። ኣሜን ዶ? ጥዑም ኣለና ትብሉ እንተ ደኣ ኮንኩም ድማ ኣብቲ ጣዕሚ ጣዕሚ ወሲኹም ክትከዱ እዮም። ኣሜን ዶ? እናጣዕመ እዩ ዝጥዕም። ኣሜን ዶ? ክብሪ ኣለና ትብል ጸኒኻ ካልእ ክብሪ ድማ ኣሎ። ኣሜን ዶ? ወይ እዚስ ኣይፈለጥኩን ትብል ካልእ ድማ ኣሎ። ኣሜን። ኢየሱስ ክርስቶስ ጎይታ። ኣሜን። ኣይ ጉርሒ ዘይብሉ ቅኑዕ እስራኤላዊ ኢልዎ ጎይታ ሃገይ። ዋ፣ ኣበይ ደኣ ትፈልጥኒ? ኣይ፣ ኣብ ትሕቲ በለስ ተቐሚጥካ ከለኻ እኮ እየ ዝርእየካ። ሆይ፣ እስኻ ነቢ ኢኻ፣ እስኻ ከምዚ ኢኻ፣ ተገሊጹሉ እያ። ኣሜን ዶ? ግን ጎይታ ከምዚ ኢልዎ፣ ኣብኡ ምንባር የለን። ኣሜን። ኣብኡ ጥራይ ምንባር የለን። ካብዚ ዝዓቢ ነገር እንታይ ክገብር እያ? እንታይ ክትርኢ ኢኻ? ገሊኦም ኣብኣ ጥራይ እዮም ዝነብሩ እያ። ኣብኣ የሱስ መድሓኒ እዩ። የሱስ ከምዚ። ኣብኣ ጥራይ እዮም። ካልእ ክብሪ ኣሎ። ብመንፈስ ቅዱስ ምጥማቕ ኣሎ። ሃሌሉያ። ብመንፈስ ምምላእ ኣሎ። ሃሌሉያ። ብሓይሊ እግዚኣብሔር ተመሊእኻ ግብሪ እግዚኣብሔር ምግባር ድማ ኣሎ። ሃሌሉያ። ብክብሪ እግዚኣብሔር ተመሊእኻ ካልእ ክብሪ ዝመስል ነገር ምዕናው ድማ ኣሎ። ሃሌሉያ። ከተማኻ ምግዛእ ኣሎ። ንከተማ ንኹሎም ዓሌታትን ቋንቋታትን ኢየሱስ ከም ዝመተሎም ብመንፈስ ቅዱስ ሓይሊ ምስባኽ ድማ ኣሎ። ኣሜን። እንዲ ጉዳዩ ናበይ ዲና ንዓቢ ዘለና ደኣ መሲልኩም? ናበይ ገጽና ኢና ንዓቢ ዘለና? ከተማ ክንቕነቕ እኮ እየ ዝብለኩም ዘሎ። ኣሜን ዶ? ዓሌትና ቋንቋና ዝዛረቡ ደቂ ህዝብና ካብ ኣፍና ቃል ወንጌል ክሰምዑ እሞ እግዚኣብሔር ምስ ኣፍና ክኸውን እዩ፣ ከውርሰና እዩ። ክብሪ ንየሱስ ይኹን። ስለዚ ኣብ ኤሊም እንተ ደኣ ኣለና፣ ካብ ኤሊም ናብ ኤሊም ምስጋር ኣሎ። ኣብ ክብሪ እንተ ደኣ ኣለና፣ ካብ ክብሪ ምስጋር ድማ ኣሎ። እግዚኣብሔር ይመስገን። ደረጃታት ኣለዎም ናይ እግዚኣብሔር ጣዕሚ። ሃሌሉያ። ክብሪ ንጎይታ ይኹን። ከም ብመስትያት ነቲ ክብሪ ጎይታ እናጠመትና ካብ ክብሪ ናብ ክብሪ ናብ ምስሊ ኣርኣያ ክርስቶስ ንልወጥ ኢሉ። እግዚኣብሔር ይመስገን። ካበይ ናበይ? ካብ ክብሪ ናብ ክብሪ። ሓንሳእ እስኪ ካብ ክብሪ ናብ ክብሪ በሉ ብሓንሳእ። ካብ ክብሪ ናብ ክብሪ በሉ። ካብ ክብሪ ናብ ክብሪ በሉ። ኢየሱስ ክርስቶስ ጎይታ እዩ። መንፈስ ዝኣተዎ ህዝቢ ጠጠው ኣይክብልን እዩ። ካብ ክብሪ ናብ ክብሪ። ኢየሱስ ህያው እዩ። ስለዚ ናብ ኤሊም መጺኦም። ኣብ ኤሊም ንኹሎም ነገዳት ዝኸውን ማይ ኣሎ። ሎሚ ንኹሎም ዓሌታትን ቋንቋታትን ዝኸውን እግዚኣብሔራዊ ዒላ ተኸፊቱ ኣሎ። ካብ ማራ ናብ ኤሊም ምስ መጹ ንኹሎም ይኣክል እዩ። ቤት እግዚኣብሔር ንኹሉ ይኣክል እዩ። ንኹሉ ቋንቋ ይኣክል እዩ። ንጻዕዳ ይኣክል እዩ። ንጸሊም ይኣክል እዩ። ንኤርትራዊ ይኣክል እዩ። ንኢትዮጵያዊ ይኣክል እዩ። ንሱዳናዊ ይኣክል እዩ። ንኬንያዊ ይኣክል እዩ። ንኹሉ ቋንቋ ዝኸውን ዝስተ ማይ ኣብ ቤት እግዚኣብሔር ኣሎ። ኢየሱስ ጎይታ እዩ። ስለዚ ኤሊም ናይ ምንታይ ስፍራ እዩ? ናይ ምርዋይ ስፍራ እዩ። ናይ ምጽጋብ ስፍራ እዩ። ናይ ጥዕና ስፍራ እዩ። ናይ ሰላም ስፍራ እዩ። ናይ እግዚኣብሔራዊ ግብሪ ተዘንትወሉ ስፍራ እዩ። ሃሌሉያ። ካብቲ ማይ ሰቲኻ ትልምልመሉን ትለምዓሉን ስፍራ እዩ ኤሊም። ኢየሱስ ጎይታ እዩ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና ከም ዘሎ ፍለጠኩም ደሎ? ይርድኣኩም ዶ? ክንደይነቱ ይርድኣኩም ኣሎ ህላውነቱ? ንስኹም ጥራይ ዝርድኣኩም ዘሎ? ህልውና እግዚኣብሔር ኣብዚ ኣሎ። ኣሜን ዶ? ብመንፈስ ምዃን፣ ብመንፈስ ምዃን። ገለ ገለ ሰብ ኣብ መንበር ኮፍ ኢሉ ብዛዕባ ኣብ ዓዲ ዘሎ፣ ዓባዩ ኮፍ ኢሉ ኣብዚ እኳ እዩ ደሎ። ኣታ ተልካዮ ከም ገለ ገለ እዩ ዝብለካ። ኖ፣ ኣብዚ መንፈስ እግዚኣብሔር ኣብ ዙፋኑ ኣሎ። ኣሜን ዶ? ኮፍ ምባልኩም ስ ኣምልኾ እዩ ንሱ። ኣሜን ዶ? ቃል እግዚኣብሔር ምስማዕኩም ኣምልኾ እዩ። መዝሙር ምዝማርኩም ኣምልኾ እዩ። ንዕኡ ፎከስ ጌርኩም ክትሓስብዎ ከለኹም፣ ነፍሲ ብለይቲ እናተስኣኹ ክሓስበካ ከለኹ ሲ፣ ነፍሰይ ሲ ከም ብስብሒ ብኣንጎዕ ሲ እንታይ ትገብር ኣላ? ንእግዚኣብሔር ምሕሳብ ሲ ጣዕሚ ኣለዎ። እግዚኣብሔር ይመስገን። ኮፍ ኢልኩም ኣብዚ ካልእ ሓሳብ ኣይትሕሰቡ። ሰይጣን ንኣእምሮኹም ሃይጃክ ኣይግበሮ ኣብዚ ከፈሉ። ኣሜን ዶ? ኢየሱስ ጎይታ። ኣሜን። ፎከስ ግበሩ። ክምለኽ ከሎ ተዓዘብቲ ኣይትኹኑ። ኣይ፣ እግዚኣብሔር ምስ ተዓዛቢ ጉዳይ ዝበሃል የብሉ። ኣርጊጸ ነግረኩም ኣሎ። ክምለኽ ከሎ ኣምልኹ። ኣሜን ዶ? ክምለኽ ከሎ፣ ዋ፣ ጋሻ ኣይትኹን። ኣነ እኳ ጋሻ ደይኮንኩ ብዚ፣ ጎይታ ይባረክ። ኣሜን። ኣብ የሱስ ጋሻ የለን። ኣሜን ዶ? ኢየሱስ ጎይታ። ኣሜን ዶ? ነቲ ናይ ሰማይ እኮ ኣብዚ እኮ ኢና ፕራክቲስ ንገብሮ ዘለና። ኣብ ሰማይ ከድካ እኮ ምስ በዓል ፖል፣ ምስ በዓል ፒተር ሓውና፣ ኣቦታትና፣ ኣብ ጋሻ ምዃን ኣሎ ድዩ? ኣሜን ዶ? ኣሜን እስኪ በል። የለ ጋሻ ምዃን ኣብ ቤት እግዚኣብሔር። ጎይታ ይባረክ። የሱስ ዝኣተወ ጋሻ ኣይከውንኒ። ኣሜን ዶ? ክምለኽ ከሎ ንስኻ ኸዓ በዓል ጉዳይኻ። ኣሜን ዶ? ኣነ እውን ዝበሃል ኣለኒ። ኣሜን ዶ? በዓል ሙዚቃ ሙዚቃ ኣለኒ ይብል፣ በዓል ድምፂ ድምፂ ኣለኒ ይብል። እሱ ድማ ከምኡ ኣለዎ እያ። ዝበሃል እውን ኣለኒ፣ ሽሙ ይባረኽ። ዝበሃል ኣለኒ፣ ሽሙ ይባረኽ። ዝበሃል ኣለኒ፣ ሽሙ ይባረኽ። ጋሻ ኣይከውንኒ እያ። ክብሪ ንጎይታ ይኹን። ኣሜን ዶ? እግዚኣብሔር ክዓይ ይብለኩም ኣሎ። ኣነ ክዓይ ይብለኩም ኣሎ። ኣነ ናብዚ ከተማ ዘምጻኒ ጉዳይ ካልእ እዩ ነጊረኩም እየ። ስራሕ ክደሊ እየ መፅየ። ግን ናይ እግዚኣብሔር መንፈስ ግና ብጣዕሚ የዕሪፍኒ ብዚ ከተማ እዚ። ኣምላኽ ገለ ገብር ከም ዝኾነ ኣጸቢቑ በታ ቀዳመይቲ መዓልቲ ተረዲእኒ። ኢየሱስ ጎይታ። ኣሜን ዶ? ክብሪ ንኢየሱስ ይኹን። ሙሉእ ጭብጨባ፣ ሙሉእ ጭብጨባ። ስምካ ይባረኽ። ሃሌሉያ። ጉዳይ ኣለዎ እግዚኣብሔር። ኣሜን። ጉዳይ ናይ ሎም ዝሕዙ ሰባት ግና ክትስኡ ከድሊ እግዚኣብሔር ይመስገን። እግዚኣብሔር ጉዳይ ኣለዎ። ስለዚ ኤሊም ናይ ምንታይ ስፍራ እዩ? ናይ ራሕሲ ስፍራ እዩ። በቃ ናይ እፎይታ ስፍራ እዩ። እሱ ጥራይ ዘይኮነ ግና ናይቲ ዝመጽእ ጉዕዞ ሲ ትዳለወሉ ስፍራ እዩ። ጉዕዞ ኣለዎም፣ ገና ኣብ ቅድሚኦም መንገዲ ኣለዎም። ኣሜን። ነቲ ክመሃርዎ ዝጸንሑ ዘኮማስዕሉ ስፍራ እዩ ነይሩ። ሕጂ ኸኣ ብዛዕባ እቲ ዝመጽእ ግና ዝዕጠቐሉን ዝዳለውሉን ስፍራ ኤሊም። እግዚኣብሔር ይመስገን። ሎሚ የሱስ ክርስቶስ ኣብ ቤትኩም ስለ ዘሎ ካብ ማራ ናብ ኤሊም ተሳጊርኩም ኣለኹም። ኮንግራቹሌሽንስ። ንኣምላኽ ክብሪ ሃቡ። እግዚኣብሔር ይመስገን። ሃሌሉያ። ካብ ዘለኹም ተስኡ። እግዚኣብሔር ይመስገን። ሃሌሉያ። ሃሌሉያ። በዓል በገና ናብዚ ምጻለይ። ሃሌሉያ። ኩሉ ሰብ ኣእዳው ኣልዒሉ ክጸሊ። እግዚኣብሔር ይመስገን። ሃሌሉያ። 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 ኩሉ ሰብ ኣእዳው ቅድሚ እግዚኣብሔር ከልዕል። እግዚኣብሔር ይመስገን። ካብ ማራ ናብ ኤሊም ተሳጊረ ይበል። ሃሌሉያ። ሎሚ ጸላይ እናሰምዐ ኣውጆ። ሃሌሉያ። ኢየሱስ ኣብ ቤተይ ስለ ዘሎ ካብ ማራ ናብ ኤሊም ተሳጊረ፣ ካብ ሕማም ናብ ፈውሲ ተሳጊረ። ሃሌሉያ፣ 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 ሃሌሉያ። ድምፅኹም ኣስምዑ፣ ጸልዩ። እግዚኣብሔር ይመስገን። ኤሎሆስ ካተመንዲያ ማማ ባባ ጋለማስ ሺሸቶባሃ ኤልዲዮኮስ ፒረመዲያና ማክሉራ ላባጋናማ ሳፖራ ዣንቶን ዳበከስ ፓታላሞዲ ሊቮላ ሃስፔረባ። ናይ ኤሊም መንፈስ፣ ሃሌሉያ። ናይ ጣዕሚ መንፈስ፣ ሃሌሉያ። ናይ በረኸት መንፈስ፣ ናይ ሩፍታ መንፈስ፣ ናይ እፎይታ መንፈስ፣ ናይ እፎይታ መንፈስ፣ ሃሌሉያ። ኦ፣ ሃሌሉያ፣ ሃሌሉያ። ሄይ፣ ኤካማላ ቦስ ፐረመደን አላማግሉሽ። ሕያው መንፈስ ቅዱስ፣ ሕያው መንፈስ ዳስሶ፣ ዳስስ ናይ እግዚኣብሔር መንፈስ፣ ናይ ኤሊም መንፈስ፣ ሃሌሉያ። መቐረት ተምጽእ መንፈስ፣ እፎይታ ትገብር መንፈስ፣ ንሱ ንነፍሰይ ይህድኣ፣ ንሱ ንነፍሰይ ይህድኣ። ኩሉ ሰብ ኣእዳው የልዕል። እግዚኣብሔር ይመስገን። ይፈትወኩም። ኣሎ። ሃሌሉያ። ይፈትወካ እዩ መንፈስ ቅዱስ። ሃሌሉያ። መምህረይ። ሃሌሉያ። ኦያ ባራ በጋስ ፖታና መዲና መግለራ ላባጋና ሞስ። ሕያው መንፈስ፣ ሕያው መንፈስ፣ ሕያው መንፈስ፣ ሕያው መንፈስ፣ ዝዕጥቕ መንፈስ። ሃሌሉያ። ደስታ ዝዕጥቕ መንፈስ። ሃሌሉያ። ከሊ ፈቲሑ። ስምካ ምስ ጸዋዕኹ ይሕደስ ሓይለይ፣ ከም መዓር ይጥዕም ይምቅር ኣብ ኣፈይ። ስምካ ምስ ጸዋዕኹ ይሕደስ ሓይለይ፣ ሰትየ ዝረዌሉ ምንጪ ዓይኒ ማየይ። ስለዚ ደጋጊመ ዝብለካ ኢየሱሰይ፣ ምሉእ ምንጪ ኢኻ መልህቕ ናይ ህይወተይ። ስለዚ ደጋጊመ ዝብለካ ፍትወይ። ኦ ኩሉ ግዜ እባርኾ ንስምካ፣ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኩሉ ግዜ እባርኾ። ኣእዳውኩም ኣልዕሉ። ሃሌሉያ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ ስልማተይ። ሓይለይ እዩ ስምካ። ኤጆላበቆስ። ስልማተይ፣ ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ፣ ሓይለይ፣ ሓይለይ እዩ ስምካ ንዓይ ህይወተይ፣ ክብረይ እዩ ስምካ። ኣእዳው ይልዓል። ንዓኻ እየ ዘምልኽ፣ ንዓኻ እየ ዝገዛእ፣ ንዓኻ እየ ዘምልኽ፣ ንዓኻ እየ ዕቤትካ እናረእኹ፣ ዕቤትካ እና ሺለቮ ገረበ ዲነ መሶፖዲያ ስልጣንካ ዕቤትካ እናረእኹ፣ ዕቤትካ እናረእኹ፣ ስልጣንካ እናረእኹ፣ ልዕሊ ኩሉ ኣስማት ኣዝክብ፣ ኣብ ሰማይ ኣብ ምድሪ በይኑ መለኮታዊ ስም በል። ሃሌሉያ። ኣስማት ኣዝክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝግ መለኮታዊ ሰብ፣ መለኮታዊ ሰብ ዝገዝእ ኣብ ኩሉ። ሓይሊ መልክ ኣለዎ መዘይመ። ንመጨረሻ ግዜ ኣእዳውና ኣልዒልና። መለኮታዊ ሰብ ዝገዝእ ኣብ ኩሉ። ኦ፣ ኩሉ ግዜ እባርኾ ንስምካ። ኦ፣ ኩሉ እባርኾ ንስምካ። ጎይታ ነመስግነካ ኣሎና፣ ክብሪ ንህበካ ኣሎና። ብቓልካ፣ ብመንፈስካ፣ ብጉባኤና ክትሓልፍ፣ ብህይወትና ክትሓልፍ ስለ ዝፈቐድካ፣ ስምካ ካብ ሕጂ ንዘለኣለም ይባረኽ። ብኢየሱስ ክርስቶስ ስም። እግዚኣብሔር ጣቕዒት እልልታ ሂብና ኣብ ዘለና ክንቅመጥ ኢና። እግዚኣብሔር ዝተመስገነ።